السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናይ ሎም መዓልቲ ሰሙናዊ መደብና ሩቅያ ሸርዕያ ኣብ ትሕቲ ዝብል መደብ መጺናኩም ኣለና ማለት እዩ። ሎሚ እውን ከምኡ ምሳና ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته. أبو حنيفة، كيف أخبارك؟ وعليكم السلام ورحمة الله تعالى وبركاته. ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እናቕረብኩ መርሓባ ንብለኩም ማለት እዩ። الله يسلمك. እንኳዕ ደሓን መጻኻ ኣቡ ሓኒፋ። الله يحفظك. حياك الله إن شاء الله. ሎም መዓልቲ እውን ከምኡ ኣቡ ሓኒፋ፣ ከምቲ ዝሓለፈ ግዜ ብቲ መጨረሻ ቁሩብ ዝሃብናዮም ንሰማዕትና ኣርእስቲ ነይሩ። ንሱ ከዓኒ ብፍላይ ድማ ኣብቲ ካልኦት ሃይማኖታት ዝግበር ናይ ሩቅያ ኢሎም ዝገብርዎ መብዛሕትኡ ሕጂ ነቲ ህዝቢ ኣብ ዝተፈላለየ ሜድያ ከም ዝረኣናዮ ነቲ ህዝቢ ዳርጋ ኣክንዲ በቲ ኣስተምህሮኣዊ ዝኾነ ነገራት ዝመጽዎም ሲ በዚ ናይ ዕላጅ ወይ ከዓ ኣጋንንቲ ነውፅእ ኢና ብዝብል ነቲ ህዝቢ ኣብ ምእማን ኣለዎ ማለት እዩ። እቲ ብፍላይ ኣፍሪቃ ሃገራት ዘሎ ብጣዕሚ ካብቲ ኣሽሙኡ ሓሊፉ እዩ። ካብቲ ግቡኡ እውን ሓሊፉ እዩ። ሕጂ ሩቅያ ወላ ገለ ክትብሎ ወላ እውን መድሃኒት ክትብሎ ደይትኽእል ደረጃ በፂሑ ማለት እዩ። እቲ ሕማቕነቱ ስኒ ነቲ ህዝቢ እውን እንዳተረኣየ ኸይዱ። ኣብቲ መድረኽ ከም ዝረኣናዮ ንሕና ኣብዚ ክነቕርቦ ኣይከኣልናን። ደቂ ኣንስትዮ ጥራሕ ነብሰን ናይ ምውፃእ ጉዳይ ከምዚታት ስለ ዘለዎ ኣብዚ ሻሻ ወይ ኣብዚ ስክሪን ከነብሎ ኣይከኣልናን ማለት እዩ፣ እቲ ዝገብርዎ ዘለዉ። ሕጂ ብሓፈሽኡ ነዝን ከምኡ እውን ካልኣይቲ ከም ሕቶ ብኣ ክንጅምር መስለኒ። ዝሓለፈት ግዜ ሓደ ሓውና ዝሓተታ ነይራ፣ ኣብ ጽሑፍ ማለት እዩ። እሳ እንታይ እያ ትብል፣ ዝተፈላለየ እንታይ ሽሙ ግበር እዩ፣ ሩቅያ ክግበር ከሎ እቶም ኣጋንንቲ ይዛረቡ፣ ይላፋለፉ። ስለዚ ክላፋለፉ ከለዉ፣ እቲ እሶም ዝህብዎ ሓበሬታታት ክንቅበሎ ድዩ ዘለና ወይሲ ንሰርሓሉ ዶ፣ ተቐቢልና ንሰርሓሉ ዶ ትብል እያ ነይራ። ምስኣ ከዓኒ ሓንቲ ሓፍትና ከኣ እንታይ ኢላ፣ እቶም ኣጋንንቲ ምናልባት ኣብ መንጎ ቤተሰብ ይኹን ኣብ መንጎ ሰብኣይን ሰበይትን ይኹን ገለ ንምባኣስ ዝገብርዎ ናይ ምልፍላፍ ኣሎ። እከሊኣ ጌራትለይ፣ መንሽሚኣ ጎረቤትኪ እያ፣ ሓፍትኺ እያ፣ ሓውኺ እያ፣ ሓትንኺ እያ ጌራትለይ፣ ጌራትልኩም ከምዚ እናበሉ ዝዛረብዎ ኣሎ። እዚ ኸዓ ኣብቲ ቤተሰብ ሕንፍሽፍሽ ይፈጥር ማለት እዩ፣ እንድሕር ደኣ እቲ ዘይፈለጦ እቲ ሕብረተሰብ ማለት እዩ። ስለዚ እዚ ጉዳይ እዚ ከመይ እዩ ክንቅበሎም ድዩ ዘለና እቲ ናታቶም ዝዛረብዎ ስኒ ወይሲ ገሊኡ ክንቅበሎ ወይ ከመይ ክንገብር ኣለና ዝብል እዩ። ንዓ መሊስና እንሻ ኣላህ ናብታ ካልኣይቲ መደብና ንኣቱ እንሻ ኣላህ። أعوذ بالله من الشيطان الرجيم. بسم الله والصلاة والسلام على رسول الله وعلى آله وصحبه ومن والاه. እዘን ክልተ ሕቶታት ተሓተታ፣ እታ ናይ ሎማዓንቲ ዘላ መደብ ክንሕዛ ኢና ኢልናዮ ዘለናን፣ እዘን ክልተ ተሓቲተን ዘለዋ፣ በቲ ሓውናን በቲ ሓፍትናን፣ ዘተሓሕዝ ብዙሕ ኣለወን። ኣደምሶን ግን ኣብኡ ምስ በጻሕና ክንሪኦ ኢና ንምንታይ እዩ እዚታት ኩሉ ተተሓሒዙ። በታ ቀዳመይቲ ተሓተተት ሕቶ ኣድላይት ዝኾነት፣ ዝረኣይ ነገር እዩ። ኣብ ጉዳይ ሩቅያ ክበጽሑ እንከለዉ፣ እቶም ያኒ ሰባት፣ እቲ ቁርኣን ምስ ተቐርአ እንተ ደኣ ኣብዚ ዝቕረኣሉ ዘሎ ሰብ ኣብ ወዲ ተባዕታይ ይኹን ጓል ኣንስተይቲ ይኹን፣ ጅኒ እንድሕር ኣትዩ ነይሩ እንድሕር ኮይኑ፣ ክላፋቱ ነገራት ንሰምዕ ማለት እዩ። ኩስቶ እኳ እዩ ገይሩልካ፣ ኩስቶ እኳ እያ ገይራትልካ፣ ኢሎም ሽም ናይ ዘየሎ ኣብቲ ቦታ እቲ ጠቕሱ ማለት እዮም። ቅድም ካብ ምንታይ ተበጊሶም እዮም ከምዚኢታት ኢሎም ሽማት ዝዝክሩ? ካልኣይቲ ኸ ክንኣምኖም ዶ ኣለና? ዋላስ ማዕረ ክንዲ ምንታይ ኢና እዚኢታት ንቕበሎ? እዎ። ወይ ከዓ ሓቅን ሓሶትን ምዃኑስ ከመይ ጌርና ክንፈልጦ ንኽእል? እዚ ከመይ ጌርና ኢና ንፈልጦ? እዎ። እዎ። ሓቂ። ብፍጹም፣ ብፍጹም። እቲ ጅኒ፣ ጠይብ፣ ብድድ ኢሉ ካብኡ ንዓና ለጊስልና፣ ንዓና፣ ያኒ፣ ሸፊቑ ብኣና ገለሲ፣ ከምዚ፣ ሓደ ሓቂ ነገር ክነግረና፣ እዚኣ ኣይትኸውን ነገር እያ። ብፍጹም። እዚኣ ክነውፅኣ ኣለና ካብ ሓንጎልና ማለት እዩ። ወላ እንድሕር ደኣ ተዛሪቡ፣ ሽማት እንድሕር ደኣ ጠቒሱ፣ ንሱ፣ ካብኡ ዝዓቢ ነገር ክዓብጥ ኢሉ እዩ እዚ ጅኒ እዚ፣ እታ ንእሽተይ ንዓና ዘካርጀ ማለት እዩ። ስለዚስ ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎሞ ማለት እዩ? ኣልከዙብ፣ ሓሳዊ። እዚ ሲፋ፣ ኣብ እቶም ኣጋንንትን ሸይጣውንትን ዘሎ እዩ። ብምልኦም እቲ ሓሶት ንዓቶም ቀሊል እዩ። በጀካ ረብል ዓለሚን ስብሓነ ወተዓላ ካብኣቶም ዘድሓኖ፣ ካብ ከምዚኢታት ዝኣመሰለ እቲ እስላማይ፣ እቲ ሙእሚን ካብኣቶም ደኣ ኣሎ እምበረይ፣ እቶም ካልኦት ሓሰውቲ እዮም። ኣብ ደቂ ሰብ ሙምኪን ሓደ ሰብ ዋላ እንድሕር ከሓዳይ ኮይኑ፣ ኢማን ዘይብሉ፣ ሃይማኖት ዘይብሉ ዋላ እንድሕር ኮይኑ ሲ፣ ሙምኪን እዚ ሰብ እዚስ ወዲ ሰብ ብምዃኑ፣ ብጽቡቕ ኣተዓባብየ ዝዓበየስ፣ እታ ሓሶት ሲ ቀላል ኣይኮነትን ዋላ ንዑ። ኩሉ፣ ዘይኣማኒ ሓሳዊ እዩ ኣይበሃልን እዩ። ከምቲ ልክዕ ኣብቶም ሙእሚኒን፣ ከምቲ ልክዕ ወይ ድማ ኣብቶም፣ እቲ ቅኑዕ ዝኾነ ሃይማኖት ሒዞምዎ ዘለዉ ሙምኪን ሓሶት ኣብ መንጎኣቶም፣ ኣብቶም ሃይማኖት ዘይብሎምን ወይ ድማ ካልእ ሃይማኖት ዝኽተሉ ዘለውን ሙምኪን፣ እንታይ እዩ ዝበሃል፣ እዚ ሓሶት ዝበሃል፣ ከም ክፉእ ዝርእይዎ ብዙሓት ሰባት ክህልዉ ይኽእሉ እዮም። እዚ ብደቂ ሰብ ግን ኣብቶም ኣጋንንቲ ኣዳምሶን እዚ ነገር እዚ ብቐሊል እዮም ንሳቶም ኣብ እንታይ ዝበሃል ዝበፅሑ፣ ኣብ ሓሶት፣ ሓሰውቲ እዮም ንሳቶም። ኣሳሰን ብልፍጥራ ወብጠቢዓ ብኸምኡ እዮም ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ሰደቀከ ወሁወ ልከዙብ። ያኒ ሞሊቓቶ እዩ ንሱ ሓቂ ኢሉካ ያ ኣባ ሁረይራ። ኣብታ ጉዳይ፣ ተረኸበት፣ ኣቡ ሁረይራ ረዲየላሁ ተዓላ ዓንሁ ሰይድና ሙሓመድ ሰለላሁ ዐለይሂ ወሰለም፣ እንታይ ዝበሃል ኣትሒዞሞ ነይሮም። እቲ ናይ ዘካት ዝመፅእ ገንዘብ፣ እቲ ሰደቃታት ዝእከብ ዘሎ ኩሉ ኣብ ኢዱ ትሒዞሞ ነይሮም። ካብኡ ዝዕድል ኣሎ እንድሕር ኮይኑ እዚአን ኣውፅእ ይብልዎ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም። ገዝኡ ዓፅዩ ረሱሉላህ ኮፍ ኢሉ የምሲ እዋን ይምለስ። ሓደ ሰብኣይ፣ ዓብዪ ሰብኣይ ይፀንሖ ማለት እዩ። ከምኣ እንዳበለ ንሰለስተ ግዜ ተደጋጊሙ ሰብኣይ እዚ ከም ሰራቂ ኮይኑ ብመስኮት እንዳኣተወ ይፀንሖ ኣብቲ ገዛ። መጨረስቶ፣ ኢልዎ ንኣቡ ሁረይራ፣ ሓንቲ ነገር ክነግረካ፣ በስ ፈንወኒ፣ ናብ ረሱሉላህ ትውሰደኒ፣ ሓንቲ ነገር ክነግረካ ትጠቕመካ ኣብ ህይወትካ ኢልዎ። እዚኣ እንድሕር ኢልካያ ወይ ድማ እንድሕር ጌርካያ ሲ ሸይጣን ዝበሃል ወላ እዚኣቶም ኣይቀርቡኻን እዮም ኢልዎ። እንታይ እያ? ጠይብ፣ ኣየተል ኩርሲ ትቐርእ። ፈምስ ደገመሉ እዛ ነገር እዚኣ ወይ ምስ ሰውረየሉ ንረሱሉላሂ ሰለላሁ ዐለይሂ ወሰለም ኢሎሞ፣ ሓቂ ኢሉ ካብዛ እዋን እዚኣ ወላ ደኣ ንሱ ሓሳዊ ተኾነ። ፈንሳቶም ሓሰውቲ እዮም። ፈክንኣምኖም የብለና። ወላ እንድሕር ደኣ ሞሊቓቶም ሓንቲ ነገር፣ ናይ ሓቂ ተዛሪቦም ኣብታ እዋን እቲኣ፣ ካብኡ ዝዓቢ ነገር ክዓብጡ ኢሎም ከም ምዃኑ እዚኣ ክትርድኣና ኣለዋ። ስለዚስ ንሕና ብኣቶም፣ ንዓኣቶም ተኣማሚንና፣ ኣብ መንጎ ስድራ ቤት ዘሎ፣ እቲ ሕውነትን ፍቕርን ሲ ክብተኽ እዚኢታት፣ ንሕናስ ክነብሎ፣ ክነባላሽዎ ብሰንኪ ናይቲ ሸይጣን ዝዛረብ ዘሎስ ምእንቲ ምንታይ ዘይከውን? ንሕና ተረጋገፅናሉ ነገር፣ የለን እኮ፣ ብደንቢ ብኸምኡ ዝኣክል ብኻልእ ነገር እንድሕር ደኣ ንሕና ዝብፃሕናዮ ዝሓቂ ዘሎ እንድሕር ኮይኑ፣ ኦኬ፣ ተዘይኮነ፣ በታ ቃል ናይቲ ጅኒ ዝብላ ዘሎ ወይ ድማ ናይቲ እንታይ ዝበሃል ናይቲ፣ እዚ ጉድኣት እዚ ዝምፅእዎ ዘሎ፣ ኣሚንና ሲ ኣብ መንጎና ዘሎ፣ እቲ ሕውነትን እቲ ፍቕርን ሲ ክነባላሽዎ፣ ቁኑዕ ኣይኮነን። ስለዚ ሓሰውቲ እዮም፣ ክንደይ እዮም ዘባእሱ ኣብ መንጎ ስድራ ቤት። እዚኣ ንባዕላ እኮ ዓባይ መኽሰብ እያ ንዓኣቶም። ኣደምሶን ዓባይ መኽሰብ እያ። ንሓንሳብ እኮ ካብቲ፣ ጎዲኡ ጎዲኡካ ዝቐነየ፣ ኣሕሚሙካ ዝቐነየ፣ ጠይብ፣ ዝኸፍአ መርዚ፣ ጠይብ፣ ሰንዲልካ ኸይድ፣ ምውፅእ ምውፅእ ዘይተርፎ ብለካ፣ ኸላስ፣ ያ ራይሕ ከቲር ልፈዳይሕ፣ ወፃእካ ዘይተርፈካ እንድሕር ኮይኑ፣ ንምንታይ ኣነ ብሰላም ኣብ ቀራረት ዝገድፎም ነዞም ሰባት እዚኣቶም ካብ ኣገዲዶም ዘውፅኡኒ ኣለዉ እንድሕር ኮይኖም፣ ሓንቲ ነገር ኣባላሽየሎም ዘይከይድ እየ ኢሉ፣ ሙምኪን ቶግ ኣቢልዋ ሽም ናይ ሓደ በሪእ ዝኾነ፣ ዝኢታት ዘይብሉ ሰብ ኣልጊቡሉ ኸይድ። እዛ ነገር እዚኣ ሲ ዋላ ንፅባሕ ድሕሪ እዋን፣ ድሕሪ ነዊሕ እዋን ጌጋ ከም ምዃና ዋላ እንድሕር ደኣ ተረዲእካ ሲ፣ እታ ኣብ ልብኻ ለጊባ ዝነበረት ኣብታ እዋን እቲኣ ምስ ሰማዕካያ እዛ ወረ እዚኣ፣ ጠይብ፣ ከመይ ጌርካ ንስኻ ትሓካ? ከመይ ጌርካ ንስኻ ትቐልጣ? ከመይ ጌርካ ንስኻ ካብታ ልብኻ፣ ጠይብ፣ ተውፅኣ እዚ ኩሉ ርስሓት እዚ? ኣባላሽልካ ልብኻ ኸይድ። ስለዚ እዚ ንኸይከውን ምእንታን ንብሎም፣ ላ፣ እዚኢታት ሓቂ ኣይኮነን። ንሕና ንብል፣ እዚ ኩሉ ተዓቢጡ ዘሎ ንሕና ዘይንፈልጦ መን እዩ ገይሩ መን ኣይገበረን ሊላህ ኢና ንገድፎ። ጠይብ፣ ወረብ ልዓለሚን ስብሓን ወተዓላ ወላ ካብ ዓይንና ተኸዊሉ ዘሎ ሎማዓንቲ ኩሉ ረብ ልዓለሚን ክገልፀልና እዩ የውም ልቅያማ ምስ ኮነ። ኣብታ መዓልቲ እቲኣ ምእንታን ብዘይ ሓደ ዙልሚ ንሓደ ሰብ፣ ብዘይ ሓደ በደል ንሓደ ሰብ ምእንታን እቲ ሓቂ ንኽንፈልጦ ናብ የውም ልቅያማ፣ የውም ልሒሳብ፣ የውም ልሚዓድ፣ የውም ዲን ናብኡ ንገድፎ እዚኢታት ንብል ማለት እዩ እንሻላ ተዓላ። እምበረይ ልብኻ ኣይትባላሹ በቲ ትሰምዖ ዘለኻ ካብዞም ኣጋንንቲ። እወ፣ ገለ ገለ ኣለዉ ኣጋንንቲ፣ ምናልባት ነቲ ተገይሩ ዘሎ ስሕር ኣብ ከምዚ ቦታ ኣሎ ኢሎም ይሕብሩ እሞ ዝርከብ እውን ኣሎ ማለት እዩ ሓደ ሓደ ግዜ። እንድሕር ኣሚኑ ረብ ልዓለሚን ኣብዛ እዋን እዚኣ እቲ ኢማን ኣብ ኢድ ናይ ረብ ልዓለሚን ስብሓን ወተዓላ እምበረ ናብ ኢድ ናይ ካልእ ኣይኮነን። إنك لا تهدي من أحببت ولكن الله يهدي من يشاء። ረብ ልዓለሚን ስብሓን ወተዓላ ሰበብ ገይርዋ ናይ ሂዳያ ነዚ ጅኒ እዚ። ከም ገለ ኢሉ እዚ ኩሉ፣ ያኒ፣ ህይወቱ ብምሉኡ ምስቶም ስሕሪ ዝገብሩ ገለመታት ኣሕሊፍዎ፣ ካብዚ ናብዚ እንዳሰደድዎ፣ ካብዚ ወፂኡ ናብቲ ኣቱ፣ ከምኡ እንዳበለ ህይወቱ ምሉኡ። ፈረብ ልዓለሚን ስብሓን ወተዓላ ከህድዮ ደልዩ፣ እቲ ሂዳያ ናይ ረብ ልዓለሚን ስብሓን ወተዓላ ዘገርም እዩ። በየን እዩ ዝመፀካ ኣይትፈልጥን ኢኻ። ሓቲ ብጉድኣት ዝመፀካ እቲ ሂዳያ። ፈናብ ሓደ ሰብ ቁርኣን ተቐሪኣ፣ ፅቡቕ ቃላት ሰሚዑ፣ እዞም ሰባት እዚኣቶም ወይ ድማ እዛ ሰበይቲ እዚኣ ምስኣ ዝቐነየ ነዊሕ ዝገበረ ምስኣ ይሪኣ፣ ያኒ እቲ ፅድቂ ናታ ሪኦ፣ እቲ ኢማን ናታ ሪኦ፣ እቲ ምስዚ ኩሉ ሸጊርዋ ዘሎ እንዳሸገራ እንከሎ ንሳ ሰላት ኣይገደፈትን፣ እዚታት መሊሱ ናብ ረብ ልዓለሚን ኣቕሪብዋ። እዚ እኮ ዳዕዋ እዩ። ፈበዚኢታት ተቢሉ እዚ ያኒ ብለካ ኸላስ፣ ኣሚነ። እሳ ንዑ ንእሽተይ ምትንካፍ እያ ተድልዮ ነይራ ማለት እዩ። ንዓ በል ኣስልም ኢኻ ገለመታት ገለ ብሎ፣ ኸላስ የስልም ኣብዛ እዋን እዚኣ። ጠይብ፣ ኦኬ፣ ኸላስ፣ من باب الأمر بالمعروف والنهي عن المنكر، التعاون على الخير መፅእ ይብለካ። ወላሂ እታ ስሕሪ ተገበረትልካ ኣብ ከምዚ እያ ተዓቢጣ ዘላ ወይ ኣብ ከምዚ እያ ተቢላ ዘላ፣ ተደፊና ዘላ። ጠይብ፣ ይርከብ። ናይ ክንደይ ሰባት ስብሓንላህ ንዓመታት ዝኸውን ዝሃስዮምን ዝጎድኦምን ዝነበረ ስብሓንላህ፣ ይርከብ እዩ ዘይንብሎ ዝነበርና። ስብሓንላህ ብሓበሬታ ናይቲ ጅን ዝፈልጣ ዝነበረ እንታይ ዝበሃል፣ እታ ስሕሪ ቢኣ ተደፊና ዘላ ወይ ቢኣ ተሓቢኣ ዘላ ነግረና። ግን ደኣ ኸኒ እዚ ኣብ ጸቢብ ዝኾነ እንታይ ዝበሃል እዩ፣ ኩነታት እዩ እምበር ናይ ኩሉ ወዲ ሰብ ኣይኮነትን ከምዚኣ ኢላ ትውዳእ እቲ ናቱ እንታይ ዝበሃል ያኒ ኣደምሶ። ኣብኡ ከለዉ ክነበሽሮም ነቶም እንታይ ዝበሃል ናይ ግድን ኣይኮነን። እቲ ረብ ልዓለሚን ስብሓን ወተዓላ ፈውሲ ክህቦ እንከሎ ነቲ ወዲ ሰብሲ፣ ጠይብ፣ ኩን ፈኩን እያ። በስ ረብ ልዓለሚን ስብሓን ወተዓላ ኣብታ ደልይዋ ዘሎ እተን ኣስባብ፣ ጠይብ፣ ይግበራ፣ ኸላስ። ወላ ኣይተረኸበን እቲ ስሕሪ ኣበይ እዩ ዘሎ። ረብ ልዓለሚን ስብሓን ወተዓላ እተን ሰበብ ኢና ንሕና ክንገብር ደሊና ዘሎ። እሳተን ድማ እቲ ሩቅያ ዘሎ፣ እቲ ሰብ ድማ ልቡ ኣተርኪሱ፣ ያኒ ልቡ ኣለስሊሱ ናብ ረብ ልዓለሚን ተመሊሱ፣ ብረቢ ኣሚኑ፣ በጀካ ረብ ልዓለሚን ስብሓን ወተዓላ እቲ ዝኾነ እምበረ ማንም ኣብዚ ዓለም እዚ ዝጠቅምን ዝጎድእን ከም ዘየለ እዚ ሰብ ክኣምን ምስ ጀመረ፣ ኸላስ ረብ ልዓለሚን ስብሓን ወተዓላ ድማ በዛ ሰንኪ ናይዛ ኢማን ናቱ እዚኣ፣ ጠይብ፣ ረብ ልዓለሚን ድማ የርእዮ። ናይ ግድን ኣይኮነን እቲ ስሕሪ ናትካ ክርከብ ኣለዎ፣ ክፍታሕ ኣለዎ፣ ክበላሸው ኣለዎ፣ ምእንታን ንስኻ ብደሊልካ ክትስእላ። ኸላስ ቁርኣን ይቕረኣሉ ኣሎ ሰብ እዚ፣ እዚኣ እታ ሰበብ ካብቲ ሰበብ ሸርዒ ረብ ልዓለሚን ስብሓን ወተዓላ። እዚታት እንድሕር ደኣ ተኸቲልናዮ፣ ኸላስ፣ ኣልሓምዱሊላህ ረብ ልዓለሚን ስብሓን ወተዓላ በቲ ቁርኣን እውን፣ ያኒ ዝፍወሱ ዝበዝሑ ካብቲ እቲ ስሕሪ ናቶም ተረኺቡ ዝፍወሱ። እዋ፣ ባረከላሁ ፊክ ኣቡ ሓኒፋ። ናብቲ ቀንዲ ናይ ሎማዓንቲ ጉዳይና ክንኣቱ ከለና፣ መዓኑ ኣቡ ሓኒፋ ኣብ ሃገርና ሕጂ ንኣብነት እዚ ቁሩብ ግዜ ሓደ ቀሺ መፂኡ ኣሎ። ንብዙሓት ከም ዝገብር ማለት እዩ። እዚ ኣብ ሃገርና ሩቅያ ተኸልኪሉ እዩ። ክልኩል እዩ ሩቕያ። መዓኑ ነቲ ካልኦት ግን ከፊቶሞ ማለት እዩ፣ ከም ድሌቶም ክገብሩ በቲ ናይ ክርስትና ወገን ማለት እዩ። በቲ ናይ እስልምና ወገን ኣብዮሞ፣ ይኣስርዎ የብልዎ፣ ከልኪሎሞ ማለት እዮም። ሩቕያ ክገብር ኣይክእልን እዩ ዝኾነ ሰብ። ሕጂ ኣብዚ ግዜ ኣብዚ ከምዚ ዓይነት ሃዋህው ኣሎ ማለት እዩ። ግን እንታይ ንርኢ ሕጂ፣ ኣብ ዝተፈላለየ ሴክተስ ኣብዚ ናይ ዝተፈላለየ ሃይማኖት ዝገብርዎ ነንበይኑ እዩ። ነንሕድሕዶም እውን እንተኣሽም እዮም። እቲ ሓደ ኣይኣምነሉን እዩ በቲ ሓደ፣ እቲ ሓደ ከዓ ነቲ ኣይኣምነሉን እዩ። ብሸይጣን እዩ ዘውፅእ ዘሎ እዩ ዝብል። ከም ንሱ ግን ብፅቡቅ ገይሩ ዘውፅእ ዘሎ ኮይኑ ይረኣይ ማለት እዩ። ሕጂ እቲ ዝግበር ዘሎ ብሓፈሽኡ መንፈስ ካብ ኣምላኽ መፂና ኢሎም ዝብልዎ፣ እሳቶም ክዛረብሉ ከለዎ ማለት እዮም። ኣብ መንጎኦምን ኣብ መንጎ እቲ ኣጋንንቲ ንዝገብርዎ ስምምዓት ኣብ ከምዚ ከመይ ገይሮም እዮም ዝሰርሕዎ ዘለዉ? ሃል ናይ ብሓቂ መፂዎም ድዮም እዚኦም ሰባት እዚኦም ካብ ፈጣሪ ዝሰርሕዎ ዘለዉ? ገሊኦም ቴሌፎን ገይሮም እዮም ናብ ጀና፣ ዋርድያ ናይ ጀና ረኺብና ኢሎም ዝዛረቡ ማለት እዩ ብቴሌፎን። ርኢኻ ተኾንካ ማለት እዩ። ብጣዕሚ ሕጂ እቲ ምውታት እውን ኣተሲእና ዝብሉ ኣለዉ። Anyway፣ ገሊኦም እውን ሕጂ ኣብ ኢትዮጵያ እንድሕር ርኢና ዳርጋ እንዳተጋለፁ መፂኦም ገሊኦም። ምክንያቱ ካብቲ ውሽጢ ዝነበሩ ሰባት ይወፁ እሞ እዚ ነገር እዚ ብከምዚ እዩ ዝኸውን ዘሎ፣ ገዚኦምና እዮም ብገንዘብ፣ ብገንዘብ ተገዚእና ኢና ከምዚ ንገብር ነርና ይብሉ ማለት እዮም። ስለዚ ኣብ ከምዚ ዓይነት ሃዋህው ኣሎ። ስለዚ ብኩሉ ነገር ሲ እቲ ኣንጻር ናይ ሙስሊሚን ብፍላይ ድማ ነቲ እስላማይ ኣብቲ ህይወቱ ሕማቅ እንተኣሽሙ ንምግባር በዚ ዓይነት ይጥቀሙ ኣለዉ። ስለዚ እዚ ብሓፈሽኡ እሞ ከም መእተዊ ትኾነና ሓፃር ኣብላ፣ ምክንያቱ ይምክን ካልኣይ ክፋል ክንገብረላ ይንኽእል ንኸውን። ነዚ ከመይ ክንብሎ ንኽእል እዚ ጉዳይ? ኣነ እታ ቀንዲ ነጥቢ ካብዛ ሕቶ እዚኣ ተሓተተት ሓንቲ ነጥቢ ኣላ። እሳ ዝያዳ ከብርሃ ደሊ። ዳሕራይ እታ ሕቶ ንባዕላ ኣድላይት ስለ ዝኾነት ክንምልሳ ኢና እንሻላ ተዓላ ብኩሉ ሸነኻት። እታ ቀዳመይቲ ነጥቢ ኣብዛ ሕቶ እዚኣ ተሓተተት ኣደምሶን ንበሎ ሕጂ ከም ምሳሌ ረቢ ልዓለሚን ስብሓን ወተዓላ ኣብ ቁርኣን ያኒ ተሓዲ ነቶም ደቂ ሰባት ሲ ከምዚ ምሽ ኣለካ ትኽእሉ እንድሕር ኮንኩም ሲ ንዑ ርእዩ። ብዛዕባ ናይ ምንታይ እዩ? ብዛዕባ ናይ እዚ ቁርኣን እዚ ካብ ካልእ ናይ ረቢ ካይኮነ ሲ ካብ ካልእ ዝመፀ ነይሩ ተትኸውን እዚ መሓመድ እዩ ፅሒፉ ዓለይሂ ሰላቱ ወሰላም፣ ወይ እቶም ድሕሪኡ ሰዓብቱ መፂኦም ያኒ ዘመዓራርይዎ ዘበልዎ ገለመታት ኣሎ እንድሕር ኮይኑ ኣብዚ መፅሓፍ እዚ ሲ እዚ ብኢድ ናይ ሰብ ተፃሓፈ ኮይኑ ኣሎ ማለት እዩ። እዚኣ እንድሕር ኮይና ናይ ግድን ጌጋ ክህልዎ እዩ። فيብሎም ረቢ ልዓለሚን ስብሓን ወተዓላ፣ طيب، ولو كان من عند غير الله لوجدوا فيه اختلافا كثيرا። ካብ ካልእ ነይሩ ትትኸውን፣ በጀካ ካብ ረቢ ሲ፣ ካብ ካልእ ነይሩ ትትኸውን እዚ መፅሓፍ እዚ ብዙሕ ጌጋታትን ብዙሕ ተፈላለየ ነገራት ያኒ ክጋጠም ዘይክእል ምተረኸበ ኣብኡ። እዚ ናይ ወዲ ሰብ ጠቢዓ ኩሉ ግዜ ጎደሎ፣ እሱ ጎደሎ ስለ ዝኾነ ሲ ዝፅሕፎ ዘብሎ ኩሉ ግዜ ጎደሎ እዩ። ፈረቢ ልዓለሚን ስብሓን ወተዓላ እንታይ ኢሉ ማለት እዩ? ንዑ ኣብዛ ቁርኣን በዛ መፅሓፍ እዚኣ፣ طيب፣ እዚ ቃል ናይ ኣምላኽ ኣይነበረን ነይሩ ትኸውን ሲ ናይ ግድን ጌጋ ክህልዎ እዩ። ንዑ በሉ እስኪ ጌጋ እንድሕር ኣሎ ኮይኑ ናብ ዝረኸቡ። እቶም ቁረይሽ ዝፀልእዎ ዝነበሩ ንረሱሉላሂ ሰለላሁ ዐለይሂ ወሰለም፣ ወዚ ቋንቋ እዚ በቲ፣ እዚ ቋንቋ ናይ ቁርኣን በቲ ቋንቋ ናይ መዓልታዊ ንሳቶም ጥቀምሉ ዘለዉ ዝወረደ፣ እዞም ሰባት እዚኣቶም ሲ ብፍጹም ክከራኸርዎም ከሎ ንመሓመድ ሰለላሁ ዐለይሂ ወሰለም በዚ ኣይኣተዎን። ኣብዚኣ ጌጋ ኣላ፣ ኣብ لإيلاف قريش ከምዚኣ ጌጋ ኣላ፣ والعاديات ትብል ገለመታት ኣብ ቁርኣን ሲ፣ طيب፣ ብሙሉኡ ያኒ ካብ መሓመድ ከምዘይ ምዃኑ እዞም ሰባት እዚኣቶም ተኣማሚኖም 23 ዓመት ዝኩሉ ውግእ እንዳካየዱ እንከሎ ኮፍ ኢሎም እንከሎ ምስኡ ካይተዋግኡ መፍሸልዎ። እዞም ሰባት እዚኣቶም ከምኡ እንዲ ዝብሎም ዘሎ ንሱ። ፈረቢ ልዓለሚን ስብሓን ወተዓላ ኣብቲ ፈለማ እዚኣ ተቐዳመይቲ ንዑ፣ طيب፣ ኣምፅኡ። ኣብቲ ናይ ክርስትና እንታይ ኣላትካ መስለካ ኣደምሶን? ጠብዓን ኣብ እስልምና ድሕሪ ሙሓመድ ዓለይሂ ሰላቱ ወሰላም ዝንባእ ሰብ የለን። ትንቢት እንታይ ዝበሃል ያኒ ዘብል የለን። ተወዲኣ እታ ነገር እቲኣ። የብልናን ንዓና። ዝኾነ ሰብ እንድሕር ዳ ብድድ ኢሉ ተሲኡ፣ ኣነ መንፈስ ወዲድን ዶ ከምዚ ገለመታት የለና፣ ኪድ ሓሳብ። ተወዲኣ እዛ ነገር እዚኣ። ዋላ ማንም እቲ ሕሱር ዝኾነ ካብቶም ኣስላም፣ እቲ ደንቆሮ ትብሎ ካብቶም ኣስላም፣ እዛ ነገር እዚኣ ኣይቅበላን እዩ፣ ቁሊሕ ኢሉ እውን ኣይሪኣን። ተወዲኣ እታ ነገር እቲኣ። ድሕሪ ሰይድና ሙሓመድ ሰለላሁ ዐለይሂ ወሰለም ዝወረዶ ካብ ሰማይ ዝወርድ ቃል ከም ዘየለ ንሕና ንተኣማምን፣ እዚኣ ተወዲኣ። እተን ዘለዋና፣ ጠይብ፣ እቲ ግልፂ ዝገለጸልና ኣብ መጽሓፍ ናይ ፈጣሪና፣ በቲ ሓደ ድማ ንዕኡ ዘርዚሩ ዝገልጽ ዝተባህለ ኣብ ቁርኣን እቲ ሱና ንብሎ ማለት እዩ፣ ወይ ድማ እቲ ቃላት ናይ ነቢና ሓዲት ኢሉ ዝጽዋዕ ማለት እዩ። ኣብ ክርስትና ግን እንታይ እያ እታ ቀንዲ ኩላቶም ዝጓየየላ መስለካ ኣደምሶን? ክስታናይ፣ ጠይብ፣ እንድሕር ደኣ ፈላጥ ኮይኑ፣ ፓስተር እንድሕር ኮይኑ፣ ቀሺ እንድሕር ኮይኑ፣ እታ የሱስ ዝገብራ ዝነበረ ተኣምር፣ ጠይብ፣ ክትወሃቦ እያ። እዚ ድማ በቲ መንፈስ፣ ብሓይሊ ናይቲ መንፈስ ኣጋንንቲ ዘውፅእ። እዚኣ ነይራ ሓንቲ ካብተን ዓበይቲ ተኣምራት ናይ የሱስ፣ ጠይብ፣ ናይ ዒሳ ዓለይሂ ሰላም፣ ከምቲ ንሳቶም ዝብሎ ማለት እዩ። እዚ ካብ ኮነ ኩሎም እቶም ኣብቲ ቅኑዕ ዝኾነ መገዲ ዘለዉ ከፍልጡ እንድሕር ደኣ ደልዮም፣ እዚ ንሳቶም ዘለዎ ቅኑዕ ንኸፍልጡ፣ ሓደ ካብቲ ተኣምራት ንሳቶም ከርእይዎ ዘለዎም፣ ጠይብ፣ ከምኡ እዩ እቲ ናይ ክርስትና ዘሎ ማለት እዩ እቲ እምነት። እዚኣ ነገር እዚኣ ዝፍጽም ክኸውን ኣለዎ ሰብ እዚ። ፈዚኣቶም ተጓይዮም ብዝኾነ ኮይናሲ ከርእዩ ኣለዎም። ለኣኑ እዚኣ ዘይትገብር እንድሕር ኮንካ ንስኻ ጎደሎ ዝኣመሰልካ ኢኻ። ኣይበሰልካን። ኣዐሪኻ ኣብቲ እቶም ካልኦት በፂሖሞ ዘለዉ ደረጃ ኣይበፃሕካን። እዚኣ ኩላቶም እዮም ዝጓየዩላ። ኣብቶም ናይ ካቶሊክ ትሪኦም፣ ኣብቶም ናይ ፕሮተስታንት ትሪኦም፣ ኣብቶም ናይ ኤቫንጀሊክ ትሪኦም፣ እዞም ናይ ጴንጤ ዝበሃሉ፣ እዞም እዚኣቶም ኩላቶም ሲ በብናቶም ዘሎ ኣገባብ፣ ኦኬ፣ ኤክሰርሲዝም፣ ድራይቪንግ፣ እንታይ ዝበሃል፣ ያኒ ዴቪልስ፣ ነቶም ኣጋንንቲ ምውፅኦም ናይ ግድን። ፈገሊኦም ማዕረ እንድሕር ደኣ ዘይኮነትሉ ንሓደ ገንዘብ ከፊሉ ንገሊኦም ምፅኦም። እዚኦም እቶም ዝላፋለፉ ዘለዉ ገሊኦም። ጠይብ፣ ምሻለካ ገንዘብ ተኸፊሉና ከም ዝግበሩ ናይ ሰብ ገለመታት ኢሎምና እምበረ ንሕናስ ወላ ሓንቲ የብልና ገለመታት። እዚታት መዓልቲ መዓልቲ ንሰምዖም፣ መዓልቲ መዓልቲ ንሪኦም ማለት እዩ። ፈዞም ሰባት እዚኣቶም ተሸጊሮም ኣብ ተምሲል ክበፅሑ እንከለዉ፣ ኣክቲንግ ክኸውን እንከሎ፣ ኣክተራት ኮይኖም ንሳቶም ዘስሕቕ እዮም ዘምፅኡ። በቃ እቲ ሰብሲ፣ ጠይብ፣ ኮይና ምሻለካ እዚ እቲ እምነት ናተይ ኢሉ ክውሕጥ ኣለዎ እምበረ ብውሽጢ እኮ፣ ውይ፣ ሓንቲ ዓባይ ሰበይቲ ነይራ ኣደምሶን። ጠይብ፣ መዓልቲ መዓልቲ ሰላም ሰላም እብላ ገለመታት። ሕጂ እንተ ደኣ ነዊሕ ኣለኪ ብእግሪ ክትከዲ ገለመታት ርእየኪ ገለመታት ኢለያ። እወ፣ እታ መኪና እንዳ ተበላሽያትኒ። እሞ ናበይ ደኣ ትወስድያ ንስኺ ክትዕርያ እንከለኺ? ኣብዚ ኣሎ ሓደ መካኒክ ሓሳዊ እዩ፣ ግን እቲ ሓሶት ናቱስ ክጥዕመኒ ንሓንሳብ ደስ ይብለኒ። ዘዕልለኒ ክስእን እንከለኹስ ሒዘሎ እሞ ኸይድ። ጠይብ፣ እሱ ድማ ብሓሶት፣ "ውይ፣ እዛ መኪና ከምዚ እንድያ እኮ" ወይ ትብል ንሳ፣ ኣነ ፈልጥ እየ ሓንቲ ዘይብላ። ጠይብ፣ ግን ደኣ ኸ ደስ ይብለኒ እቲ ሓሶት ናቱ። የናውሖ እቲ እንታይ ዝበሃል ናቱ፣ ኣነ ኸላስ የዘናግዓኒ ንኸምኡ ኢለ እንታይ ዝበሃል እታ መኪና ናቱ ናብዚ ሓሳዊ ዝኾነ መካኒክ ወስዳ። ከምኡ ድማ እዚኣቶም እንታይ ገብሩ እዮም? ኸላስ ዝብለካ እዚ ቀሺ ናትና እዚ ሓሳዊ እኮ እዩ፣ ግን እቲ ሓሶት ናቱ እዚ እንታይ ማለት ይብለያ? ንሕና ኮና ንፈርዶም፣ ኣየድልየናን እዩ ንዓና ነዞም ሰባት እዚኣቶም ክንፈርዶም፣ ያኒ፣ ኣደምሶን፣ እቲ ፍርዲ ናብ መን ኢኻ ትገድፎ ማለት እዩ? ናብቶም ሰዓብቶምን ናብቶም እንታይ ዝበሃል። እዚ እንድሕር ኮይኑ ንዓኹም ዘሸግረኩም፣ ናይ ግድን እቲ ፓስተር ናትኩም፣ እቲ ቀሺ ናትኩም ሲ ኣጋንንቲ ከውፅእ ኣለዎ ገለመታት፣ ብኸምኡ እዩ ዘእምነኩም ንዓኹም እቲ ሃይማኖት ቅኑዕ ከም ምዃኑ፣ ወይ ድማ ብኸምኡ ኣብዚኣ እዋን እዚኣ እቶም ኣጋንንቲ፣ ጠይብ፣ እንታይ ገብሩ ማለት እዮም? የሸግርዎም ነዞም ሰባት እዚኣቶም ምእንተ ናብዚኣ ከብፅሑ ነዚ ሰብ እዚ። ቁሩብትለይ እዚ ጠርጠራ ገለመታት ኣለዎ፣ መፅኡ ኣትዎ። ይኣትዎ፣ ኣብ ካልእ ከይዱ ኣይወፅእን እዩ። ኣብታ ቤተ ክርስቲያን፣ ጠይብ፣ እዚ ቀሺ እዚ በስመ ኣብ ወልድ መንፈስ ቅዱስ፣ ውፃእ ገለመታት ክብሎ እንከሎ ሽዑ ብር ኢሉ እቲ እንታይ ዝበሃል ወፅእ። ኣነ ሓንሳብ ንሪኦ፣ እዚ ናይ ብሓቂ እንድሕር ኮይኑ ማለት እዩ። እተን ዝኾና ኬዝ ፍዕለን እዚ ኣለዎ፣ ኣብ ቅድሚኦም ንምንታይ እዩ መፅኡ? ጠይብ፣ ንሰለስተ ነገራት። እዚ ግን ጅኒ ሰብ ኣትይዎ። ቅድም ቀዳድም ነዚ ሰብ እዚ፣ እዚ ጅኒ ዝኣተዎ ቁሩብ ፍለይ ጠርጠራ ነይሩ ኣብቲ ነቱ። ጠይብ፣ ንዕኡ ከጻና ንስኻ እኮ ቅኑዕ እዩ። ርኢኻ ዶ? እዚ ጅኒ እዚ ምስ ኣተወካ ንስኻ ሓሚምካ ደካትራ ዘይከድካዮም የብልካ ገለመታት። ዳሕራይ ናብዞም ቀሺ እዚኦም ምስ ከድካ ሓዊኻ። እሞ እቲ ቃላት ንሳትዎ፣ እቲ ጸሎት ንሳቶም ዝገበርዎ ቁኑዕ ኣይነበረን ነይሩ እንትኸውን፣ ሓያል ኣይነበረን ነይሩ እንትኸውን ሲ፣ ጠይብ፣ ኣይመውፅኣንን። እዚኣ ቀዳመይቲ። ካልኣይቲ ድማ ነቶም ተዓዘብቲ ኣደምሱን። ብዙሓት ሰባት ኣለኹም፣ እዚኣ ክንብላ ጸኒሕና፣ ክስሕቁ ገለመታት፣ ግን ናይ ብሓንቲ ትመጽእ፣ ሓንቲ ፍዕለን፣ ሓደ ሓንከስ ክብል ቀንዩ፣ ጋሩ ኣይከዳን ነይረን፣ ነዊሕ ዝኾና ገለመታት ንበሎ ሕጂ ኣብቲ ቤተ ክርስቲያን ብልዎ ወስድዎ። ጠይብ፣ ጠይብ፣ ብድድ ኢሉ ትስእ። እሞ እተን ኣጋር እንታይ እዩ ሒዝወን ነይሩ? ሕማም ድዩ ሒዝወን ነይሩ? ላ፣ ሕማም ኣይኮነን ሒዝወን ነይሩ። ንዓኣተን ንካይንቀሳቐሳ ወይ ድማ እዝኑ ዓቢጥዎ ዝነበረ፣ ዓይኑ ኣሰዊርዎ ዝነበረ፣ ወይ ድማ ኣሕሚምዎ ዝነበረ ጅኒ እዩ ነዚኣተን ሒዝወን ነይሩ። እዘን ኣካላት እዚኣተን ጽቡቅ ገይረን ንካይሰርሓ ሒዝወን ነይሩ። ኢላ ናብ ቤተ ክርስቲያን ክወስድዎ ኣለዎም። ነዚ ሰብ እዚ ጸሎት ምስ ተገበረሉ፣ ጠይብ፣ ኣብ ቅድሚ እዞም ሰባት እዚኣቶም ብድድ ኢሉ ክትስእ እንከሎ፣ ነዚኣቶም ኩላቶም እንታይ ኮይኑ ኣሎ ማለት እዩ? እዚ ሃይማኖት ንሕና ዘለና ቁኑዕ እዩ። ኻላስ ካብዚኣ ፈንጸግ ኢልኩም ከይትወፁ። እሞ እዚኣ መኽሰብ እያ ንዕኡ ነቲ ሸይጣን። መበል ሳልሳይ ድማ ነቲ ቀሺ ንባዕሉ። ጠይብ፣ እምቧ ዲኻ ዶ እቲ ፍጻሜታት፣ እቲ ዝግበር፣ በቶም ጻድቃናት፣ በቶም ምሁራት ሲ፣ እነለካ እምበኣር ከስ ክትገብሮ ፈጺምካ፣ እንታይ ማለት ቁኑዕ ዝኾነ መገዲ ኢኻ ዘለኻ፣ በጺሕካ ኣለኻ ሕጂ። ጠይብ፣ ንድሕሪት ገጽካ ካይትጥምት፣ ያኒ፣ ድሕር ድሕር ከይትብል ቀጽል ኢኻ ካብዚ ንስኻ ዘለኻዮ። ፈነዚ እዚ ንባዕሉ ዓብዪ መክሰብ እዩ ነቲ ሸይጣን። ፈዚኣ እውን ክረክብ ምእንታን እቲ ሸይጣን ዕላ ክወፅእ ድልየት ዘይነበሮ፣ ንያ ዘይነበሮ። ጠይብ፣ እዚኣ ንባዕላ ዓባይ መክሰብ ካብቲ ጉድኣት ናይቲ ወዲ ሰብ፣ ናይ ኣካል ዘሎ ጉድኣት ሲ፣ እቲ ጉድኣት ናይ እምነቱ ይገድድ። ፈንሱ እምነት ናቱ ባላሽቱ ከይዱ ይሕሾ ነቲ ሸይጣን። ኣክንዲ እሱ፣ ኮፍ ኢሉ ዘሳቅዮ ኣብ ኣካል ኣኑ ሳቅይዎ፣ እዚ ኣካል እዚ ተሳቅዩ ቢሉ መጨረስትኡ፣ ጠይብ፣ እንተ ደኣ እዚ ሰብ እዚ ኣብቲ ቁኑዕ ዝኾነ መገዲ፣ ኣብቲ ቁኑዕ ዝኾነ ሃይማኖት ኣሎ እንድሕር ኮይኑ ተዓዊቱ እዩ። ለኣኑ እዚ መሊሱ እዩ እቲ ደረጃ ናቱ ኣብ ዝመጽእ ዘሎ ዓለም፣ ጠይብ፣ ዘጸባብቆ እንድሕር ደኣ ኣብቲ ቁኑዕ መገዲ ኣሎ እንድሕር ኮይኑ። ግን እዚ ካብኣ ዝገደደ እንታይ እያ ማለት እያ? ወፅእ ካብቲ ስውነቱ ገድፎ፣ ጠይብ፣ ብሰላም ግን ደኣ ኸኒ ክኸይድ እንከሎ እታ ልቡ ባሊሽሉ ክኸይድ ኣሎ ማለት እዩ። እዚ ንባዕሉ ካብቲ ጉድኣት ናይ ስውነት ዝገደደ ስለ ዝኾነ ኣብዚኣ ዋላ ትንክፍ ካይበልዎ እንከለዉ ሪኢኻ ኣለኻ፣ እንተኢሎሞ እወፅእ ኣለኹ ዋላ ስዋ ገለመታት እምቧ ኣንቱም ኣቦይ ቀሺ፣ በቃ ኣቢልኩምኒ፣ ሃሲኹምኒ፣ ጎዲእኩምኒ ገለመታት፣ ናይ ግድን መርዚ። መርዚ። መሪዞም ክኸይዱ። ድሓር ኣቡ ሓኒፋ፣ ምናልባት ካብቲ ሓደ ሓደ ነገራት ዝረኣናዮ፣ እቶም ኣጋንንቲ እንታይ ይገብሩ? እቲ ህዝቢ ዘለዎ እምነት፣ ኣብ መስቀል ዘለዎ እምነት ንኣብነት፣ ወይ ኣብ ማርያም፣ ወይ ኣብ ስላሴ ዝብል ጉዳይ፣ እዚ ትሪኒቲ ንብሎ፣ ኣብኡ ዘለዎ እምነት ምእንታን ክድልድል እንታይ ይገብሮም? እቲ መስቀል በዛ መስቀል ጌርካ ኣይትተንክፈን ንብሎ። ነታ መስቀል ንኸዕቢ ማለት እዩ። ከምዚኣ ክገብሩሎም። ዋ፣ ከምዚኣ ክገብሩሉ ከለዉ፣ ወይ ዓይነይ እንዲኻ ምንካኒ፣ ኣንዲድካኒ፣ ገለመታት ትብሎም። At the same time ከዓ ወላ በዚያ ሰበይቲ ኣይተልዕላ ይብሎ። ብቅድስቲ ማርያም ገለ እንድሕር ኢልዎ፣ ኣይተልዕላ፣ እንድሕር እዛ ኣልዒልካ ትሕረና፣ ከምዚ ክትገብረና። እዚ ዓይነት ኣሎ። ሕጂ እዚ እምነታት እዚ ስኒ፣ ከም ዝበልካዮ ዘለኻ፣ ዝበልካዮ፣ እቶም ኣጋንንቲ ይሰርሑ እዮም ዘለዉ ማለት እዮም። ኣብቲ ቀንዲ ስርሖም እዮም ዘለዉ። ነቲ ህዝቢ ኣብ ምጥፋእ ማለት እዩ። ኣብ ምጥፋእ ነቲ ህዝቢ። ሕጂ እዚኣ ምናልባት ኣቡ ሓኒፋ መንታ ንዓርያ ክትንትና፣ ኣብቶም ኣቕሽሽቲ ምዕባይ ዝበሃል፣ ኣብዛ ሕጂ ዝበልካያ፣ ንዕኦም ንኽዕብዩ፣ ሓንቲ ብኢትዮጵያ እንታይ ገይሮም፣ ኣብ ሓደ መድረኽ እየ ሰሚዐያ። ንሕና ክንደዚ ሚልዮን ኢና መፂና ዘለና፣ ነዛ ኢትዮጵያ ትበሃል ከነጥፍኣ፣ ክንርብሻ፣ ገለመታት ኢሉ እቲ ጋኔን ዝዛረብ ማለት እዩ። ኣብ ሰብ ኣትዩ ዘሎ ዝብሎ። ግን ንስኻ እንዲኻ እሞ ኸልኪልካና። ንስኻ ኸልኪልካና። ንስኻ ደው ኣቢልካና። ዓይነት ምሽ ኣሎ። ሕጂ እዚ እንታይ ይገብሮ ኣሎ ኣብቲ ህዝቢ፣ ወላ እቲ ህዝቢ ኸዓ፣ በቃ ከመይ ዝኣምሰለ ሰብ እዩ እሞ ምሳና ዘሎ። ከኣኑ ከምዚ ሰይድና ዒሳ እዩ መፂእዎም ወይ ከዓ የሱስ እዩ ምስኦም ዘሎ። ሕጂ እዚ ዝገብርዎ ክልተ ታክቲክ ማለት ነቲ ህዝቢ ኣብ ምጥፋእ፣ ነቲ ቀሺ ከዓኒ ኣብ ምዕባይ፣ ኣብቲ ሕብረተሰብ ንኸዓቢ ገይሩ ኩሉ ሰብ ንዕኡ ከም ድሌቱ ከም ዝገብር ገብር ማለት እዩ። ብከምዚ ከዓ ሚልዮነርስ ኮይኖም ኣለዉ እቶም ፓስተርስ ሕጂ ብኢትዮጵያ። ናቶም ድሕር ርኢኻዮ ናይ ባንክ ኣነ ሓደ ግዜ ውፅአ ነይረ፣ ብጣዕሚ ዝገርመካ እዩ። መላይን እዩ ዘለዎም ንሳቶም ማለት እዮም። በዚ ገይሮም ካብኣተን፣ እንተኣሽሙ መካይን፣ ዓበይቲ መካይን ዝነበረን ዝወሰዱለን ኣለዉ፣ ገዛውቲ ዝወሰዱለን ኣለዉ። ብሰንኪ እዚ ማለት እዩ። ገዛውትስ ብሽሞም ቀይሮሞም። ብዙሕ ተፃዊቶም ማለት እዩ። ግን ምስ ኸሰራ ምስ ረኣያ ኣብ ፖሊስ ከይደን ዝኸሰሳ ብዙሓት እየን ዘለዋ። ስለዚ እስኪ እዚ ምስ ዝኸኣኒ ኣታሒዝካ እንሻ ኣላህ። ጠብዓን ኣብቲ ፈለማ እንታይ ኢና ንብል? ፈጣሪና ንዓና ክፈጥረና ከሎ፣ ጠይብ፣ ቁኑዕ ኣፈጣጥራ ፈጢሩና። ጠይብ፣ ኩሉ መውሉድ ይውለዱ ዓለ ልፊጥራ። ኩሉ ወዲ ሰብ ፅሩይን ፅፉፍን እዩ ዝውለድ። ፅሩይን ፅፉፍን ማለት ሲ እዚ ዝኣመሰለ ጎባጥ ዓይነት ናይ እምነት ዝበሃል የብሉን። እዚ ስቁልካ፣ እዚ ብልሽውና፣ ሕማቕ ጠባያት፣ ገለመታት የብሉን ኣብቲ እንታይ ዝበሃል ናቱ፣ ኣብቲ ተፈጥሮ ናቱ። መን ደኣ ኣለዉ ነዞም ሰብ ወይ ድማ መን ነዞም ሰባት እዚኣቶም ካብቲ ቁኑዕ ዝኾነ መንገዲ፣ ጠይብ፣ ከምቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ፈጅታለትሁም ሸያጢን። ያኒ፣ እኒ ኸለቅቱ ዒባዲ ኩልሁም ሑነፋ። ረብል ዓለሚን ኢሉ ኩላቶም ቁኑዕ ተፈጥሮ ኣትሒዘ እየ ፈጢረዮም። ግን ነዚኣቶም መን ደኣ ኣሎ ዘውፅኦም ካብቲ ቁኑዕ ዝኾነ መገዲ፣ ካብቲ ቁኑዕ ዝኾነ ፅፉፍ ዝኾነ ተፈጥሮ? እቶም ሸይጣውንቲ። እዚ ኩሉ ኣብዚ ዓለም ዘሎ ብልሽውና ኩሉ ናይ ሸይጣን እዩ። እዋ። ጠይብ፣ እዚ ጌጋ እምነት፣ ነቶም ደቂ ሰብ ዘደናግሮም ብዛዕባ ናይ ፈጣሪኦም፣ በቃ ጠባያቶም ዘባላሽወሎም፣ ሓታ ኣብቲ ተፈጥሮ ናቶም፣ ያኒ ኣብቲ ተፈጥሮ ናቶም፣ እዚ ተፈጥሮ እዚ ረብል ዓለሚን እቲ ፈጣሪና መሪፁልና ማለት እዩ። ከምዚኣ ገይሩና፣ ፈጢሩና። ነቲ ጸሊም ጸሊም ገይሩ ፈጢርዎ፣ ነቲ ጻዕዳ ጻዕዳ ገይሩ ፈጢርዎ፣ ምርጫ ይብሎ ነቲ ወዲ ሰብ ከምዚኣ ገይሩ ክፍጠር። ሸይጣን መጽእ ነዚ ይወስውሰሉ፣ ሓንጎሉ የዙሮ የብሎ፣ በቃ ሕብሩ ከብል፣ ያኒ ክቕይር ይደሊ ማለት እዩ። ጸሊም ጸሊም ምዃኑ ጸሊኡ ጻዕዳ ክኸውን ደሊ። ምንታይ እዩ? እዚ ኩሉ ብምንታይ እዩ? ነቲ ውሽጣዊ ዘሎ ተፈጥሮ ቁኑዕ ዝኾነ ከባላሽወሉ ሸይጣን። ስለዚ እዚ ኩሉ ባጥል ኣብዚ ዓለም ዘሎ ደቂ ሰብ ኣይኮነም ብፈለሙ ኣቢሎሞ ማለት እዩ፣ ምኢዞሞ ወይ ድማ ግን ደኣ ኸኒ እዚ በቲ ናይ ሸይጣን ፕላን ተገበረ፣ ናይ ሸይጣን ሓሳባት ዝመፀ እንድዩ። እዚኣቶም ድማ ብቐሊል፣ ምስ ተፀባበቀሎም ነቲ ክፍኣትን ነቲ ብልሽውና እዚኣቶም ድማ ጠይብ ስዒቦሞ ማለት እዩ፣ ነቲ ሸይጣን ዝፀባበቆ ዘሎ ነዚ ኩሉ ክፉእ ነገራት። ብከምዚ ዝኣክል ሲ እዚ ኩሉ፣ እዞም ሰባት እዚኣቶም ዘብልዎ ዘሎ፣ ያኒ ስራሕ ናይ ሸይጣን ዝሰርሑ ዘሎ ማለት እዩ። ኣብ በዓል ኣሜሪካ ኣደምሶን ሓደ በል እንታይ ሓደ ካብቲ ዝዓበየ በል እቲ ዝዓበየ ቢዝነስ፣ እቲ ዝዓበየ ስራሕ፣ ጠይብ፣ ስራሕ ናይ እንታይ ዝበሃል እዩ? ናይ ቤተ ክርስቲያን ናትካ እንድሕር ኣላትካ ኮይና፣ እስኻ ተእትዎ ናብኡ እንታይ ዝበሃል ናፃ እዩ፣ ካብ ታክስ ቀረፃ ኣይትኸፍልን፣ ዋላ እንታይ ዝበሃል እታ መንግስቲ እውን እንታይ ክትገብር እንደታይ ኣብዚ ብናተይ እዞም ሰባት እዚኣቶም ክኣትዉ እንከለዉ ናብቲ ቦታ፣ ጠይብ፣ ብምርጫኦም እዮም ኣትዮም። ጠይብ፣ ከውፅኡ እንከለዉ ካብ ጅቦኦም ብምርጫኦም እዮም ዘውፅኡ ዘለዉ። ስለዚ ሲ እዚ እንታይ ዝበሃል? እዚ ናይ ስራሕ ናይ እንታይ ዝበሃል? ናይ ፓስተርነት ዓይነት። ቤተ ክርስቲያን እዋ። ፓስተርነት፣ ዓብዪ እንታይ ዝበሃል? እዞም ክፍድሕቶም ኣብቲ ናይ ቴሌቪዝዮን ገለመታት ክውፅዎም እንከለዉ ክትርኢ እንከለኻ ንስኻ ግርም እዩ ዝብለካ። እቶም ሕሙማት ክመፁ እንከለዉ ኣብቲ ኣፍ ደገ፣ ጠይብ፣ ይሓትዎም፣ "እንታይ እዩ እቲ ሕማምካ? መን ኢኻ ሽምካ? እንታይ ዝበሃል? ተወለድካሉ፣ ያኒ ዕለት፣ ገለ እዚታት ኩሉ።" ሕጂ እቲ ፓስተር፣ እዚታት ኩሉ፣ ብሰብ ዘይሪኦ ወሃቦ ኣሎ፣ እቲ እንታይ ዝበሃል፣ እቲ ኢንፎርሜሽን ማለት እዩ። እዋ። ሕጂ እቲ ሓበሬታ ኩስቶ ዝበሃል ኣለና ኣብዚ ብድድ ይብል እቲ ሰብ። መን ኣፍሊጥዎ ነዚ ፓስተር? ጠይብ፣ ከምዚ ዝኣመሰለ ሕማም ኣለካ፣ ከምዚ ተሳቕየካ ኣላ፣ ንዓይኻ ምጻእ እሞ ገለመታት ከምዚ ክገብረልካ እየ ገለመታት። እዚኦም ሕጂ ኣቢልዎም፣ ኣዳሂልዎም ኣሎ ኣብቲ ፈለማ። ሪኣ ኣላ፣ ብሽሞም ጠቒሱ፣ እቲ ሕማም ዘሎ፣ ገለመታት ዘሎ፣ ገለመታት። ጠይብ፣ ምስ ዘከረሎም፣ ዝኾነ ብዛ እዋን እዚኣ፣ እዚ ሰብ እዚ ሬዲ እዩ ዘሎ ሳይኮሎጂካሊ። ዝኾነ ኣብዛ እዋን እንታይ ዝበሃል፣ ንተወሰነ እዋን ሲ ክኣምነካ፣ ከምኡ ድማ በዘን ንስኻ ኣሚንካዮ ዘለኻ ክሰርሕን ክገብርን፣ ጠይብ፣ ንተወሰነ እዋን፣ እንታይ ዝበሃል እዩ፣ ዝኸውን ነገር እዩ፣ ያኒ ኣደምሶን። ንኸምዚ ኢኻ መጺእካ ዘለኻ፣ ጸሎት ነዴኻ ዝሞተት፣ ኣቦኻ ከም ዝኾነ፣ እዚታት ኩሉ ሕጂ እንታይ ክኾን ኣሎ ማለት እዩ? ነዞም ሰባት እዚኣቶም እዚ ሲ ዋሒ ካብ ሰማይ ዝወርዶ፣ እዚ ያኒ፣ መንፈስ ዝዛረቦ ዘሎ ደኣሉ እምበር ከመይ ገይሩ ደኣሉ ፈሊጥዎ ዘሎ እዚኢታት፣ እዚ ናይ ቴክኖሎጂ ኩሉ ኣብ ሓሳባቶም ኣይኣትዎም። እሳቶም ብከምዚ ንሓደ ካብዞም ሚልያርዴራት፣ ሚልያርዴር እሱ ካብ ዘይብሉ ሚልያርዴር ኮይኑ ኣብ ኣሜሪካ፣ ጠይብ፣ ሓደ ካብቶም ዓበይቲ ዝፍድሕዎ ኣብ፣ እንታይ ዝበሃል፣ ኣብ 90ታት፣ ከምኡ ድማ መበል 2000 ዝኸውን ቅድሚ 20 ዓመት፣ መዛረቢ ናይ ኩሉ እያ ነይራ፣ ናይዚ ፓስተር እዚ። እዚታት ፍዕለን ዓብዪ ቢዝነስ እዩ። ዓብዪ ቢዝነስ። እቶም ሰባት ተሸጊሮም ስለ ዘለዉ ኣደምሶን፣ ጠይብ፣ እቲ ኣተሓሳስባ ናቶም ኣብዚ ኣይከይድን እዩ። ዳሕራይ ንመን ኢኻ ንስኻ ኣሳሰን ትዕሽዎ? ነቲ ሲምፕል ዝኾነ ሰብ፣ ምሻለካ ነቲ ያኒ ምሻለካ ከምዚ፣ እንታይ እሞ ክትብል ኢኻ? ከምዚ፣ ዘይፈልጥ ሰብ፣ ብዙሕ ትምህርቲ እወ፣ በቃ ኣሚኑካ ንዓኻሲ እስኻ ዓብዪ ኢኻ እስኻ ኣብ ዓይኑ። ዓብዪ ዝኾንከ ሰብ ኢኻ። እስኻ ከማኻ ዝኣመሰለ ይሕስውን እዩ። ዝበልካዮ ነገር ኣብ መሬት ኣይውደቓን እዩ እዛ ነገር እዚኣ። ዝበልካዮ ኣብታ ሽዓኣ ይኣምና። ፈንስኻሲ በዚ ስቓይ ናይዞም ሰባት እዚኣቶም ክትህፍትም፣ በዚ ስቓይ ናይዞም ሰባት እዚኣቶም፣ ያኒ፣ እዚ ኩሉ እቶት ክተእቱ፣ ክትላገጸሎም ሲ እንታይ ዝኣመሰለ ሃይማኖት ደኣ ኣሎ እዚ? ወይ ከመይ እንታይ ዝኣመሰለ ጠባይ ደኣ ኣሎ እዚ? ፍዕለን እዚኢታት ዘስካሕክሕ ዓይነት እዩ፣ ያኒ፣ ኣደምሶን። ግን፣ ኣብዛ ጉዳይ እዚኣ ንሓንሳብ ፈረደን፣ ኣብ ሩቅያ ክንገብር እንከለና መጸና እቲ እንታይ ዝበሃል ማለት እዩ፣ ከምዚ ዝኣመሰለ ፈተናታት። እውይ፣ ንስኻ ትገብረና ዘለኻ ገለመታት ይብለካ ሕጂ እቲ ሸይጣን። ያእማ ጡፍ እብለልካ። ግልጽ ኢሉ ጡፍ ይብለልካ ኣብ ገጽካ ገለመት። ከሕርቐካ ምእንታ። ንስኻ እንድሕር ሓሪቕካ፣ እንታይ ጌርካ ኣለኻ ማለት እዩ? ኣብ ፐርሰናል ጌርካ ኣለኻ እዚ ነገር እዚ። ኣይነ ንስኻን ህልኽ። ጠይብ፣ ኣብ ህልኽ እንድሕር በጺሕካ ፈሺላ እያ። እቲ ኩሉ ንስኻ ትቆርኦ ዘለኻ፣ ጸሎት ትገብሮ ዘለኻ ናይ ነፍስኻ ስለ ዝኾነ ኸላስ ኣቢሉ እዩ። ክትጻወሮ ኣለካ ንስኻ። እዚ፣ እቲ ሰብ ኣይኮነ፣ እንታይ ዝበሃል፣ እቲ ጅኒ እዩ። ኣብዛ እዋን እዚኣ ኣይበሰለን ነይሩ ተትኸውን፣ ሓሪሩ ነዲዱ በዚ ዝቕራእ ዘሎ፣ እዚ ኣይበጽሐን ነይሩ ተትኸውን ሲ፣ ንዓይ፣ ያኒ፣ ከሕርቐኒ ኢሉስ ከምዚታት ኣይምገበረን። ኣነ እንታይ ግበር ማለት እዩ? ተቋጻጺረዮ፣ ስቕ ኢለ ቅጽል፣ ኣብታ ዘለኹዋ፣ ለኣኑ ቀሪቡ እዩ ዘሎ ማለት እዩ ሕጂ። ወይ ድማ ኣንጻሩ ድማ እንታይ ይገብር መስለካ ኣደምሶን? ግልጽ ኢሉ፣ ኣየ፣ ንስኻሲ፣ ኩላቶም እኮ እዮም ዝዛረቡልካ እቶም ኣጋንንቲ። ንስኻ ገለመታት ትብለካ፣ ሕጂ እዚ እንታይ ትኣትወካ? ክብርያ ዑጁብ ኣትወካ። ዑጁብ፣ እወ፣ ዑጁብ እንድሕር ኣትዎ፣ ዝበለጸ ተግባር ንኣላህ ስብሓን ወተዓላ ኢሉ ዝግብር ዘሎ ዑጁብ እንድሕር ኣትዎ ፈሺሉ እዩ። ኣቢሉ ማለት እዩ። ተባላሽዩ ማለት እዩ። ፈማ ባለክ እዚ ነገር ንስኻ ላ ሓውለ ለክ ወላ ቁዋ። ንስኻ ወላ ክንዲ ጸጸር ትኸውን ኣነ ተወሳኺ ነዚ ሰብ ዝህቦ፣ ያኒ፣ ኣሉ ትብል ዝኣመሰልካ ሰብ ክትከውን የብልካን። ኣንተ ተብረኡ ምን ሓውሊከ ወቁወቲከ ወተልጀኡ ኢላ ሓውሊላህ ወቁወቲ። እስኻሲ፣ ጠይብ፣ ካብቲ ሕልነትካን ሓይልኻን ተመክሮኻን ገለመታት ኣብዛ እዋን እዚኣ ዝወጻእካ ሰብ ክትከውን ኣለካ። ኣነ ዝገብሮ ነገር የብለይን። ኣነ ቁርኣን እቕርእ ኣለኹ። ግን ረብል ዓለሚን ስብሓነ ወተዓላ እንተ ደኣ ደልዩልካ ኣብዛ እዋን እዚኣ ንስኻ በዘን ዝቕርኣ ዘለዋ ቃላት ናቱ፣ በስ ናቱ ቃላትን ናቱ ዘረባን እኮ እዩ ንዓኻ፣ ጠይብ፣ ዝፍውሰካ እምበረይ እቲ ሰብ ዋላ ሓንቲ ዋጋ ብሉ ዋላ ጥቕሚ ብሉ፣ ኣደምሶን። እዛ ነገር እዚኣ ሲ ረብል ዓለሚን ብሓደ ድኽም ዝበለ ብሓደ ካልእ እንታይ ዝበሃል ከካይዳ ክእል እዩ ረብል ዓለሚን ስብሓነ ወተዓላ። ለኣኑ ንሱ እዩ እቲ ፈዋስን፣ ንሱ እዩ እቲ ዘሕዊን፣ ንሱ እዩ ዝኣልዮ ነዚ ሰብ እዚ እምበረይ እቲ ወዲ ሰብ ኣይኮነን። ሕጂ ሓታ ኣብ ኣባና እውን፣ ሓታ ኣብ መንጎና ገሊኦም ሰባት ሲ እዚስ ዋይ ከምዚ እኮ እዩ ገለመታት ኢሎም በቲ ሰብ ክዛረቡ እንከሎ እዚ ጌጋ እዩ ንብሎም። በጃኹም ሰባት እቲ ፈውስን እቲ እንታይ ዝበሃል ሲ ኣብ ኢድና ይርከብ። ወላ ሓካይም ከማን ኣደምሶን ዝኾነ ካባና እዚ ሓኪም እዚ እኮ ውይ ከምዚ እወ ኣነስ ናብኡ እየ ከይድ ደልየ ዘለኹ እሱ ተትርእየኒ ገለመታት እንተ ደኣ ኢሉ እታ ልቡ ወላ ንቁሩብ እዋን ትኹን ወላ ንንእሽተይ ትኸውን ሲ ናብ ካልእ ገጻ ቁሊሕ ኢላ ኣላ። ንኻልእ ሲ ርሓመኒ፣ ንኻልእ ሲ ኣንታ ፈውሰኒ፣ ኣንታ እስኪ ረኣየኒ፣ ኣንታ በጃኻ እስኪ ንዓይ እንታይ ዝበሃል ብዓይኒ ሸፈቓ የርት ንስኻ ሲ ተገዲስካ ውስ ተገዲስካ ሲ ተትርእየኒ መሓሽኩ መሓወኹ። ሓተቲ ዶክተር፣ ሓታቲ ሓኪም፣ ሓተቲ ሓኪም። እቲ ሓኪም እውን ላ ንሱ ንዓኻ ክጠቕመካ ይክእል ወላ ንዓኻ ክጎድኣካ ይክእል። ጠቓሚን ጎዳኢን ረብል ዓለሚን ስብሓን ወተዓላ። እቲ ጉድኣትን እቲ ጥቕምን ኩሉ ኣብ ኢዱ እዩ ዘሎ ናይ ረብል ዓለሚን ስብሓን ወተዓላ። በዚ ዝኣክል እቲ ወዲ ሰብ፣ ያኒ እቲ ዝፍወስ ዘሎ በጀካ ረብል ዓለሚን ስብሓን ወተዓላ ተዘይኮይኑ እምበረ ካልእ ንሕና ካብኡ ተስፋ ጌርና ክንፅበዮ ዝግብኣና የለን ኢልና ክንኣምን ኣለና። ከምኡ ድማ ዝፍውስን ነዚ ነገር ዘካይድ ድማ ናይ ግድን እዛ ነገር እዚኣ ድማ ሓንቲ ካብተን ቀንዲ ዝጥንቀቐላ ክትከውን ኣለዋ። ምእንታን እቲ ግዜ ናይቶም ሰባት ከየጥፍኣሎም፣ ከምኡ ድማ ነዞም ሰባት እዚኣቶም ኣክንዲ ዝጥቀሙ፣ ጠይብ፣ ካየባላሽወሎም እቲ ጉዳይ ካብ ነፍሱ ናፃ ዝኾነ ኣብ ረብል ዓለም ተፀግዐ፣ ሙሉእ ተፀጋዕነት ናብ ረብል ዓለም ስብሓን ወተዓላ ዘሕድሮ ክኸውን ኣለዎ ሰብ እዚ። ኣብዚኣ እቲ ኢማን ናቱ፣ እቲ ናቱ ዘሎ እምነት ኣፅፊፍዎ ኣሎ ኣብዛ እዋን እዚኣ። ከምኡ ድማ ናይቲኣቶም ድማ ሓልዩሎም፣ እቲ እምነት ናቶም ድማ ናብ ፋሕ ካይብሎም ወይ ድማ ካየባላሾ ኣብዛ እዋን እዚኣ። ጠይብ፣ ኣቡ ሓኒፋ፣ ምናልባት ሕጂ ገለ ክርስትያኑ ነዚ ዝሰምዑ እንድዮም፣ ብፍላይ ድማ ሕጂ ኣብ ሃገርና እንድሕር መፂና፣ ሩቅያ ክልኩል እዩ። ንምንታይ ይክልክልዎ ሩቅያ? ማለት ነቲ ሓደ ክገድፍዎ ከለዉ፣ ነቲ ቀሺ ድሌቱ ክገብር ክገድፍዎ ከለዉ፣ ኣብቲ እስልምና ዘሎ ከምዚ ገይሩ ዕላጅ ወይ ከዓ መድሃኒት ክኸውን ኢሉ ሩቅያ ዝገብር ግን ይኸልክልዎ፣ ይኣስርዎ እዮም ዘለዉ። እዚ ሃል ቁኑዕ ክንብሎ ንኽእል እዚ ጉዳይ ወይስ እንታይ ኮይኖም እዮም? እንታይ እዩ ፀገሞም? ቅድም ቀዳድም በቲ ናይ ሃይማኖት ዓይኒ ክንሪኦ እንድሕር ኮይና፣ እቲ ሸይጣን እውን ታርኡ ገብር እዩ። ላኑ ዘባላሽውሉ ዘለዉ እቲ ሹቕ ናቱ ወሎ ዘባላሽውሉ ዘለዉ እቲ ስራሕ ናቱ መን እዮም? ያላ እቶም እቲ ቁኑዕ ዝኾነ መገዲ ሒዞሞ ዘለዉ። ፈነዚኣቶም ጸላኢ ያላ፣ ሙምኪን ኣብ ሕልሚ መጾ ነቲ መራሒ ናይቶም ፖሊስ እያ። ሙምኪን ንዕኡ ሕሹኽ ሹኽ እንዳበለ፣ ጠይብ፣ እንታይ ዝበሃል እዩ፣ ይባላሽወሉ እቲ ናቱ ዘሎ ምሻለካ፣ እቲ ኣረኣእያን እቲ ሓላፍነት ናቱ ዘሎ ሲ ብደንቢ ብፍትሒ ነዞም ኩላቶም ሓደ ገይሩ ንኸይሪኦም ምእንታንሲ ዘባላሽወሉ እዚታት ኩሉ እቲ ሸይጣን እኮ ኣሎ እዩ። ንሕናስ እቲ ሸይጣን ከምዚ እንታይ ዝበሃል ከምዚ ማተፈሪክ ወይ ድማ እንታይ ዝበሃል ኣይኮነን። ኣሎ። ጠይብ፣ ወላ እንድሕር ደኣ ብዓይና ዘይረኣናዮ ሲ፣ ጠይብ፣ ዘብዘብ ይብል፣ ናብዚ ኸይድ፣ ናብዚ ኸይድ፣ ከባላሹ እቲ እንታይ ዝበሃል፣ ነቲ ህዝቢ ከባላሽዎ፣ እምነት ናቱ ከባላሽወሉ፣ እቲ ስርዓት ከባላሹ፣ እቲ ሕግታት ከባላሹ። እሱ ኣብ ናይ እምነት ጥራይ ኣይኮነን ዝግደስ፣ ኣደምሶን። ሪኣ ኣለኻ? ንሱ እውን እዞም ደቂ ሰብ፣ ደቂ ኣዳም ካብ ኮኑ፣ ካባይ በሊጾም ካብ ተራእዩ፣ ኣክንዲ ኣነሲ እቲ ብልጫታትን እቲ ክብረት ንዓኣቶም ተዋህበ፣ ጠይብ፣ ነቦኦም እዚኣቶም እቶም እቲ ዘርኢ ናቱ ሓታ ኣብ ህይወቶም ከሳቅዮም ንሱ ኣብ ሕልሚ መጻካ። እንታይ እዩ እቲ ሕልሚ? ሓደ ሰብ ምስ፣ ኣይተሓዘለይ ኣደምሶን፣ ንሓንሳብ ስብሓንላህ እቲ ዘብል ነው። ጠይብ፣ ምስ ጓሉ፣ ኣብ ሕልሚ ነው፣ ምስ ጓሉ እንታይ ዝበሃል ሓዲሩ ገለ መታት ሲ ብር ክብል ከሎ እዚ ሰብ ሲ ነታ ጓለይ ወይ ድማ ምስ ኣዲኡ እንታይ ክኾን ኣሎ ማለት እዩ? ሳቐይ። ሳቐይ ድዩ ሳቐይ? ይብለና ረብል ዓለሚን ስብሓን ወተዓላ፣ ኢነማ ነጅዋ ሚነ ሸይጣን ሊየሕዙነ ለዚነ ኣመኑ። ሓደ ካብቲ ተፍሲር ናይታ ነጅዋ፣ ነጅዋ ካብ ሸይጣን እኮ እዩ። ንምንታይ? ነቶም ኣመንቲ እዚ ከሕዝኖም ምእንታን፣ ከሳቕዮም ምእንታን፣ ከሸግሮም ምእንታን። ፍዕለን ንስኻ ትሽገር፣ ትሳቐይ በቲ ትሪኦ ዝነበርካ ኣብ ለይቲ። ፈኢሎም እዛ ተፍሲር ናይዛ ነጅዋ፣ ሓደ ካብቲ ተፍሲር ናታ፣ ጠይብ፣ ኣብ እቲ ሕልሚ ዘርእዮ እቲ ሸይጣን ነቲ ወዲ ሰብ ምእንታን ከሕዝኖ፣ ከሳቕዮ ምእንታን። እዚ ካብ ኮነ፣ እዞም ሸይጣውንቲ እዚኣቶም ሲ ዝኾነ ጉዳይ፣ ኣብ ዝኾነ፣ ኣብ ናይ ፖለቲካ ይኹን፣ ኣብ ናይ ዝኾነ ስርዓት ይኹን፣ ዘባላሹ፣ ዘሳቒ፣ ነዞም ሰባት እዚኣቶም ኣክንዲ ብማዕረ ዝረኣዩ፣ ምሻለካ፣ ንገሊኦም ልዕሊ ገሊኦም ኣብሊፁ፣ ምእንታን ክመርሖም እቲ ኣብዛ ምርሕነት እዚኣ ዘሎ መራሒ ናይ ሃገር ኮይኑ ወይ ድማ መራሒ ናይ ሓደ ዞባ ኮይኑ፣ መራሒ ናይ ሓደ ጉጅለ ኮይኑ፣ መራሒ ናይ ዝኾነ እዚ ሰብ እዚ ሲ ምእንታን ፍትሒ ኣብ መንጎ እዚኣቶም ንኻይቆም እቲ ሸይጣን ዘብሎ ዝፃወት እውን ኣሎ። እቲ ዝገደደ ድማ ንዕኡ ዝዕንቅፎ ዝርከብ ኣሎ እንድሕር ኮይኑ። ዝዕንቅፎ ንዕኡ ከምኡ ድማ እቲ ስራሕ ናቱ ዘሎ ምሻለካ ዝግበር ደልይዎ ዘሎ ንሱ ንክዝውተርን ንክኸይድ ናብቲ ሃገር ንዑ ዝዕንቅፍ ኣሎ እንድሕር ኮይኑ ናይ ግድን ጠጠው ከብሎ ክፍትን እዩ። ብፍላይ ኣብቲ ምዕንቃፍ፣ ኣቡ ሓኒፋ፣ ኣብቲ ናይ ምዕንቃፍ ጉዳይ ንኣብነት ሕጂ ሳቶም፣ ብዙሕ፣ ብፍላይ ኣብዚ ናይ ውሽጢ ኣቕሽሽቲ እንድሕር ኣቲኻ፣ ደብተርነት ዝበሃል ኣሎ እሶም ዝመሃርዎ። ንሱ ከዓኒ፣ ስሕር ምግባር ማለት እዩ። ስሕር ገለ ከመይ ገይሮም ከም ዝገብሩ እዮም ዝመሃሩ ኣብቲ መጨረሻ። እዚ ዝኣትዎ ኣለዉ። ነዚ ኣትዮም ክሰርሑ እንከለዉ እቲ ስርሖም ከባላሽዎ ዝኽእል፣ እቲ ስርሖም ከፍሽሎ ዝኽእል ሩቕያ እዩ። ሕጂ እቲ ሩቕያ እንድሕር ኣሎ ኮይኑ፣ እቲ ሙስሊም እንድሕር ደኣ ነፍሱ ሩቕያ ዝገብር ኣሎ ኮይኑ፣ እቲ ናቶም ይፈሽል ይጠፍእን ስለ ዘሎ፣ ነዚ ጉዳይ ዝገብሩ ሰባት ከዓኒ፣ ኣብ ምእሳር ይኸዱ ማለት እዮም ምስቶም ካልኦት ተራኺቦም። ስለዚ ስኒ ዳርጋ እቶም ኣብቲ ሓላፍነት ዘለዉ እውን፣ ምስኣቶም ስርክብ ከም ዘለዎም ኮይኑ ይስማዓካ ማለት እዩ። እዚ ብሓደ ኮይኖም እዮም ዝሰርሕዎ ማለት እዩ። እዚ ጉዳይ ክንብል ዶ ንኽእል? ሓቂ እዚኣ ብዘይ ጠርጠራ ኣደምሶን። ኣብ ዓለም ብምሉኡ ንሕና ዘለና ሕጂ ዲሃላ፣ ብዝያዳ እቶም ፖለቲሻን ይኹን ዋላ እንታይ ዝበሃል ከማና እዮም፣ ደቂ ሰብ እዮም ንሳቶም። ናታቶም እምነት ኣለዎም ዝኣምንሉ። ሓታ እቲ ሃይማኖት ዝበሃል ኣነ ኣይቅበልን እየ ገለመታት ዝብለካ እዚ ኤቲስት ኮምፕሊትሊ እዚ እምነት እዩ ንባዕሉ። እዚኣቶም እውን ነታቶም ኣለዎም ከምዚ ናይ እንታይ ዝበሃል ንብሎ ማለት እዩ፣ ከምዚ ናይ መንፈሳዊ ኣቦ። ጠይብ፣ ንዓቶም ዘማኽርዎም ዘብሎም ድማ ኣለዉ። ኣስላማይ እንድሕር ኮይኑ ኣለዎም፣ ወላ ንሱ መራሒ ኮይኑ ወላ እንታይ ዝበሃል ኮይኑ ወይ ድማ ኣብ ምርሕነት ዘሎ ገለሲ ናይ ግድን፣ ያኒ ሓደ፣ ዘማኽሮ፣ ሼክ ገለመታት ክህልዎ እዩ። ክስታናይ ኮይኑ፣ ኣቕሽሽቲ ገለመታት ኣለዎ። ጠይብ፣ እዚኢታት ሲ በየና እዩ ዝመጽእ ዘሎ? በየን እዩ ዝመጽእ ዘሎ? እዚኢታት ንሕና ክንስሕቶ ይንኽእል ኢና፣ ኣደምሶን። ስለዚ ኣብ ዝኾነ ሃገር፣ እቶም ኣብ ምርሕነት ዘለዉ ብተፈላለየ ደረጃታት፣ ሰብ እዮም። ከማና እምነት ናቶም ኣለዎም፣ ዝፍጽምዎ፣ ከኽብርዎ ነቲ ሃይማኖት ናቶም፣ ያኒ ዝገብሮ ነገራት ኣሎ። ክስታናይ እንድሕር ከይዱ፣ እንታይ ዝበሃል ኣቕሽሽቲ ንሱ ዘማኽሮም ኣለውዎ። ቤተ ክርስቲያን ዝኸዶ ኣለዎ። ኣስላማይ እንድሕር ኮይኑ ኣለዎ እቶም መሻይኽ ሼክ ዶ ገለ እንታይ ዝበሃል ንሱ ዘማኽሮም መሳጊድ ዝኸዶ ኣለዎ። መጨረስትኡ ወዲ ሰብ እዩ ከማና። ጠይብ፣ ስለዚ ሲ ካብ መን እዩ ዝወስዶ ዘሎ እቲ ምኽርታት? እዚታት ድማ ክንብል የብልና፣ ክንርስዕ የብልናን፣ ያኒ፣ ኣደምሶን። እዎ። ስለዚ ብፍላይ ሲ፣ ብጣዕሚ ኣስጋእ ዝኾነ እንድዩ ኣብ ሕብረተሰብ እንዳኣተዉ ስድራ ንስድራ ዘባእሱ ዘለዉ፣ ከምኡ እውን ኣሕዋት ንኣሕዋት ዘባእሱ ዘለዉ፣ ሎሚ ብፍላይ ኣብ ሃገርና ቅድሚ ሕጂ ዘይነበረ ሓድሽ ነገራት ብዙሕ ነገር እንዲ ተፈጢሩ፣ እዚ ጉዳይ እዚ ግን መብዛሕትኡ፣ ካብዚታት ዝነቐለ። ስለዚ ኣብ ሃገርና ስኒ ከምዚ ናይ ዑባደ ሸያጢን ኣይነበሩን። ሕጂ ግን፣ ከም ስርዓት ቦታ ኣለዎም ከፊቶም፣ ከምኡ ዝገብሩ ሰባት ኣለዉ ማለት እዩ። እዚ ሕጂ እቲ መንግስቲ ወላ ሓንቲ ዘይብሎም፣ ሓንቲ ነገር ኣይብሎም እዩ እቲ መንግስቲ። ግን ነቲ ሙስሊም ሕብረተሰብ ዝኾነ ነገር ንኽመሃር ይኹን ዝኾነ ነገር ክገብር እንከሎ ኣብ ሃይማኖቱ ጉዳይ ኩሉ ግዜ ተጻራርነት ጥራሕ ዘይኮነ ኣብ ማእሰርትን ኣብ መቕተልትን እውን ሓደ ሓደ ግዜ ኣሎ ማለት እዩ። ስለዚ ስኒ እዚ፣ ንዓና ዝመጻና ዘሎ ስኒ ፖለቲካዊ ጉዳይ ጥራሕ ኣይኮነን ክንብል፣ ሃይማኖታዊ ጉዳይ እውን፣ ዓብዪ እንታይ ሽሙ ተጽዕኖ ገብር ኣሎ ኣብቲ ሕብረተሰብ ማለት እዩ። ስለዚ ከምቲ ንስኻ ትፈልጦ ምናልባት ኣብ ሩቅያ ሸርዕያ እውን ወላ እቶም ኣጋንንቲ ብዙሕ ግዜ ምስቶም ኣቕሽሽቲ ኮይኖም ዝገብርዎ ገለ ክዛረቡ ከለዉ ነዚ ዝሕብር ኮይኑ ትረኽቦ ማለት እዩ። እስኪ እዚ ምናልባት እንሻኣላህ ግዜ ተረኺብና ሓደ ሓደ ነገራት ጠቒስና፣ እዚ ከመይ እዩ ክንብል ይበልጽ መስለኒ። ከምቲ ኣብ ዓዲ ሃሎ ንኣብነት ሕጂ ሓደ ዲጋ ኣሎ። እዚ ዲጋ እዚ፣ ኣብኡ ኣትያ ዝሓወየት ሰባት ኣላ፣ ከምዚ ዓይነት ነገራት ኣሎ። ስለዚ እንታይ ንምዕባይ እዮም ዝገብሩ ዘለዉ ገለ ንዝብል ሲ፣ ምናልባት ኣብ ፖለቲካ ኣትይኹም ገለ ክብል ዝኽእል እዩ ሰብ። ግን ኣብ ፖለቲካ ምእታው ደይኮነስ እቲ ዝግበር ዘሎ ሩቅያ ዝገብር ሰብ ዝእሰር እንድሕር ኮይኑ፣ ቀሺ፣ ከምኡ ስሕር ገይሩ ወላ ኣጋንንቲ ውፅእ ኢሉ እንድሕር ዝግደፍ ኮይኑ ማዕርነት ኣብቲ የለን ማለት እዩ። ስለዚ ብምጥቕላል ሕጂ ነዚ፣ ከመይ ጌርና ኢና ክንፈትሖ ዘለና? ናይ መጨረሻ ሓንቲ ኣኺላ እታ ሰዓት ሓንቲ ክነብል እሞ፣ እንሻላህ ዝመፀ ግዜ ኣስፊሕና ክነብሎ ኢና። ኣብ ካልእ ኣቲኹም ከይብሉና። ኣብ ክርስትና እንታይ ኣለካ መስለካ ኣደምሶን? ጠይብ፣ ናይ የሱስ፣ ናይ ኣምላኽ ንኣምላኽ ሃቦ፣ ናይ ቀይሰር ድማ ንቀይሰር ሃቦ። እዋ። ኣብ እስልምና እዚ እቲ ናይ ማለት እዩ። ንስኻትኩም ሲ ያኒ፣ ሰብ ሃይማኖት ገለመታት እንታይ ዘእትወኩም ኣሎ? ህይወትና ብምሉኡ ንሕና ከም እስላም ሓንቲ ነገር ካብ እስልምና፣ ካብቲ ሃይማኖትና ትፍለይ ነገር የላን። እወ። እቲ እስልምና ሲ ንኩሉ ጠቓለለ ስለ ዝኾነ ሲ፣ የብልናን። ሓደ እስላማይ መፂኡስ፣ ቧ፣ ንስኻትኩም ናብ ፖለቲካ ገለመታት ኣትው እሞ፣ እዚ እቲ ሃይማኖትና፣ ሃይማኖትና ሲ የብሉን። ያኒ እዚ ናይ ፖለቲካ እዩ፣ እዚ ናይ ኢኮኖሚ እዩ፣ እዚ ናይ ገለ እዩ፣ ፍለዮ ኢኻ፣ ኣይትዛረበሉ ገለመታት ዝበሃል ነገር የብልናን ንዓና ኣብ እስልምና። ኩሉ ሓደ እዩ። ከምታ ልክዕ ብዛዕባ ናይ ሰላት ንዛረብ፣ ከምቲ ልክዕ ብዛዕባ ናይ ምርሕነት ንዛረብ፣ ከምቲ ልክዕ፣ ሓደ ሰብ ሰዲቑ፣ ያኒ ንሓደ ሰብ ናይ ውልቃዊ ገለ እንታይ ዝበሃል ክግበር እንከሎ፣ ወይ ድማ ኣብ መሎ ሓደ ነቲ ህዝቢ ብምሉእ እንከሎ፣ እዚ፣ ሓደ እዩ። ነዚ ክንዛረብ እንከለና፣ እዚ ክንዛረብ እንከለና ብዘይ ሓደ ፍልልይ። ግን እዚ እታ ከምዚ ትሪኦ ዘለኻ ኣደምሶን፣ ሕጂ ተወጁህ ናይ ዓለም ብምሉእ ኣሎ። እዋ። ዓለም ብሕጂ ናበይ ይኸይድ ዘሎ ማለት እዩ። እዚ እስልምና ዝትስእ ዘሎ፣ ይትስእ ዘሎ። ብዙሓት ኣስላም ኣለዉ ሕጂ፣ እዚ ኩሉ ግፍዒ ትሪእዎ ዘለኹም፣ ኣስላማይ ኣብ ኩሉ ይድፈር ኣሎ፣ ገለመታት ዝብሉ ዘለዉ፣ ከምዚ ተስፋ ዝቆርፁ ንብሎም። ብልዓክስ፣ እዚ እኮ እዩ ንዓና ዘትስኣና ዘሎ። እዚ ሓደ ካብቲ ሙበሽራት እዩ። ከመይ ነይሩ እስልምና? ከመይ ነይሩ ብ60ታት? ከመይ ነይሩ ብ50ታት? እዋ። ከመይ ኣሎ እዋ። ሕጂ? ጠይብ፣ ዓብዪ ፍልልይ ኣይረኣየካን እዩ። ናይ ግድን ኣይኮነን እቶም ኣስላም ኣብ ምርሕነት ክህልዉ። ጠይብ፣ እቲ እስልምና ንህለ ከም በዓል ከዝሂሩ ንኽንብል እስልምና መጽእ ኣሎ። ከም ይርእይዎ ኣለዉ እቶም፣ እንታይ ዝበሃል፣ መራሕቲ ናይ ዓለም። ሓታ እቶም መራሕቲ ናይ ዓዲ እስላም ብባዕሎም ይርእይዎ ኣለዉ። ኣብ እዚ ኩሉ ለውጥታት፣ ተቕይር ገለመታት ዝግበር ዘሎ ሓታ ኣብ ዓዲ እስላም፣ ለኣኑ እስልምና መጽእ ኣሎ። እስልምና ኣብ መንጎ እቶም ኣረግቶት ገለመታት ዝነበረ ቅድሚ ሕጂ፣ ሕጂ ኣብ መንጎ እቶም መናእሰይን ገለመታት እዩ ዘሎ ማለት እዩ። እንታይ ኮይኑ ኣሎ ማለት እዩ? እቲ ሃይማኖት ሲ ሸባብ እዩ ኮይኑ ዘሎ። ቀደም ናይ ኣርክቶት ነይሩ። መን ይኸይድ ኣብ መስጊድ ዝውዕል ዝነበረ? መስጊድ ዝኸይድ ፈጅሪ፣ ዒሻ፣ ብለይቲ ገለመታት ዝኸዱ ዝነበሩ እቶም ዓበይቲ፣ ኣረግቶት ሰብኡት እቶም እንታይ ዝበሃል እዮም ነይሮም። ሕጂ ግን መን እዩ ዝኸይድ ዘሎ? መን እዩ ዘስግድ? መን እዩ እቲ መሳጊድ ዝመልኦ ዘሎ? እንተ ደኣ ርኢናዮም ንሕና፣ ኣብ ኣሜሪካ ዝኣትዉ ዘለዎም እዞም፣ ያኒ፣ ኣሽሓት ዝኾኑ ብዓመት፣ ኣብ ኦሮባ ዝኣትዉ ዘለዉ ብኣሽሓት ዝኾኑ፣ ምሽ ድኻታት ወይ ድማ ስኡናት ከምቲ ብካልእ ሃይማኖታት ገለመታት ዝረኣይ፣ ላ፣ እቶም ፈላስፋ፣ እቶም እቲ ምሁራት ናይ እንታይ እዩ ዝበሃል ዘሎ እሳቶም እዮም። ብኣና ኣይኮነን። እቲ እስልምና እዩ ባዕሉ ንዓኣቶም ነዞም ሰባት እዚኣቶም ዝመርሖም ዘሎ እምበሪ፣ እቶም ኣስላም እኮ ኣብዚታ ነጢፎም ኣለዉ፣ እውይ ዝሰርሕዎ ዘለዉ ዝበሃል ኣይኮነን። ንሕና ደኺምና ኢና ዘለና። ሓንቲ ኣይንፅዕርን ኣለና ነቲ ሃይማኖት ክንድቲ ዝግብኦ፣ ግን እቲ ሃይማኖት ንባዕሉ ድልዱል ስለ ዝኾነ፣ ሓቂ ስለ ዝኾነ፣ ንሱ እዩ ነቶም ሰባት ዝስሕቦም ዘሎ። መብዛሕትኡ ኣብ እስልምና ዝኣቱ ዘሎ እቶም ዓበይቲ ፈላጣት ነቲ እስልምና እዩ ባዕሉ ይስሕቦም እምበሪ፣ እቶም ኣስላም እንድሕር ኣርኢኻዮም ሲ መባረሩና ነይሮም ካብቲ እስልምና ዝብሉ ብዙሓት ኣለዉ። ስለዚ እንሻላ ተዓላ ዝመፅእ ዘሎ እዋን፣ እዋን ናይ እስልምና እዩ ክብል ብኢዝኒላህ ዓዘ ወጀል። እንሻላ፣ ባረከላህ ፊክ፣ ኣቡ ሓኒፋ። ሙበሽራት እዩ እዚ፣ ማሻኣላህ፣ ያኒ፣ እንሻኣላህ። እንሻኣላህ ድማ፣ ትፈደል። ኣብ ግዜ ፈተና ክኸውን እንከሎ፣ ኣብ ግዜ ከምዚ እንታይ ዝበሃል ክኸውን እንከሎ፣ እቶም ዑለማእ ታራ ናቶም እንታይ እዩ? እቲ ሙበሽራት ዘሎ ኣብቲ ቁርኣን ይኹን ኣብ ሱና ናይ ረሱሉላህ ሰለላሁ ዐለይሂ ወሰለም ዘሎ ሕጂ ኣብዚኦም ዘውፅዎ። ንሕና ድማ እዚ ኩሉ ንሪኦ ዘለና ክንደይ ግፍዒ ኣብ ልዕሊ እስላም በፂሑ ዘሎ ንብሎም ነቶም ኣስላም በዚ እዩ እቲ እስልምና ዝምለስ እንሻላ ተዓላ። በዚኦም እቶም እስላም ዝበራበሩ፣ እዚ ኩሉ ዘፍርሖም ዘሎ ነዞም ሰባት እዚኣቶም ድማ ነዚኢታት ብደንቢ በቲ ንሕና ዘይንሪኦ ዘለና ዝርእይዎ ዘለዉ ስለ ዝኾኑ እዞም ዝፃረርዎ ንዘለዎ ነቲ እስልምና። ባረከላሁ ፊክ። ሽኩረን ኣቡ ሓኒፋ። ሓደ ሓደ ግዜ እውን እብሉ እስልምና ሙስሊሚን ከምዚ ኩዕሶ እዮም እብሉ። እንድሕር ኩዕሶ ኣዕሪኻ ሃሪምካያ ንመሬት ንላዕሊ ኸዓ ኣዕሪያ ትነጥር። ክንዲ ዝሃረምካያ። ስለዚ እንሻላ እቲ ማህረምቲ ንላዕሊ ከብለና እዩ ብኢዝኒላህ። ባረከላሁ ፊክ፣ ጀዛከላሁ ኸይረን። ግን እንሻላ ያኒ ምስ ኣቡ ሓኒፋ ሓድሽ መደብ እውን ኣለና። ካልእ መደብ ብጀካዚ ኣብዚ ቀረባ ግዜ ክንመጽእ ኢና ብሎም። ንኩሎም ከዓኒ እንሻላ ሻህር ሙባረክ ይግበረልና። ዝመጽእ ዘሎ ረመዳን ብጽቡቕ ረቢ ይወድኣልና ንብል፣ ካብቶም ጸወምቲ ድማ ግበረና። ስለዚ በዚ ይፋንወካ ኣቡ ሓኒፋ፣ ጀዛከላሁ ኸይረን። ከምኡ እውን ንኩላትኩም ኣብዚ ትከታተሉ ዘለኹም። ብታራይ ድማ ንህዝብና ድማ፣ ለኣኑ እታ ትመጽእ ዘላ ፕሮግራም ኣብ ረመዳን ኣለና ማለት እዩ። ክሳብ ሽዑ ኣይንራኸበን ኢና። ያኒ ስብሓንላህ፣ ፈሙቀደምን፣ ኣቐዲመ ብል إن شاء الله تعالى الله يجعله شهر مبارك، نسأل الله سبحانه وتعالى أن يعيننا على صيامه وقيامه. ኣሚን ኣሚን إن شاء الله ኣሚን። بارك الله فيك، جزاك الله خيرا ኣቡ ሓኒፋ። ከምኡውን ኩላትኩም ኣብዚ ትከታተሉ ዘለኹም፣ ክሳብ ሕጂ እውን ነዚ ፕሮግራም ትከታተሉ ዘለኹም፣ إن شاء الله ዓመት ካብ ረመዳን ናብ ረመዳን መፂና ኣለና። إن شاء الله ድማ ረቢ ይቀበለልና ስያምና። ከምኡ እንዳበልኩ ዝመፅእ ዘሎ ግዜ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته.